this morning. Thank you for thy mercy, for thy grace. Thank you for your everlasting life. Thank you, Lord, for your mercy. ስለ ምሕረትካ ጎይታ ተባረክ፣ ተመስገን እንብለካለና ጎይታ። Thank you for everything. Thank you for everything in the name of Jesus. El nombre de Jesús. Nombre, nombre, nombre in the name of Jesus. No weapon of hell that's formed against me, against my family shall prosper in the name of Jesus. In the name of Jesus. In the name of Jesus. ምሳይ ሀገርኩም ጸልዩ ብስም ኢየሱስ ክርስቶስ ነዚ መዓልቲ እዚ ተመደበ ናይ ሰይጣን ስራሕ ብሞት ዝግለጽ፣ ብሓደጋ ዝግለጽ፣ ብሕማም ዝግለጽ፣ ብድግምቲ ዝግለጽ፣ ኤኒዌር ናይ ዳርክነስ መንፈስ ዝመጽእ፣ ብዓለማዊ ትምኒት ዝመጽእ፣ ብዲቮርስ ዲፕሬሽን ዝመጽእ፣ ብሕማም ዝግለጽ፣ ናይ ጠንቁልቲ ዛዕጎኖ መልእኽቲ መንፈስ በኢየሱስ ክርስቶስ ስም ይፍረስ፣ ይፍረስ፣ ይፍረስ። ጽቁ ይገልበጥ፣ ምንጩ ይድረቅ። ኢን ዘ ኔም ኦፍ ጂዘስ፣ ኢን ዘ ኔም ኦፍ ጂዘስ። አኮርዲንግ ቱ አይዛያ 54:17 ናይ ዝብል ንዓፈ ተሰርሐ መሳርያ ኣይክሰልጥን እዩ ተጻሒፉ። ብስም ኢየሱስ ናዝሬታዊ ንጽልለና ጎይታ ኢን ዲስ ሞርኒንግ። ንገሊኦም ኣጋምሸት ዝኾነ ብስም ኢየሱስ ክርስቶስ ንጽልለና። ኢን ኔም ኦፍ ጂዘስ ኖምብረ፣ ኖምብረ። ብስም ኢየሱስ አምላኽ ደና ኢየሱስ ክርስቶስ ብእምነት ነጸጋለና። ናይ ጸልማት ገዛእቲ ፕሪንሲፓሊቲ ፕሪንሲፓሊቲስ ፓወርስ ሩለርስ ኦፍ ዳርክነስስ ስፒሪቹዋል ዊክነስ ኦፍ ሆስትስ ኢን ዘ ሄቨንሊ ፕሌስስ ኢን ዘ ኔም ኦፍ ጂዘስ ኢን ዘ ኔም ኦፍ ጂዘስ ዊ ካም አጌንስት ዩ ሰይጣን ዩ ቴሪቶሪያል ስፒሪት ትገዝእ መንፈስ ኣብ ጸልማት ዓለም ኣብ ቤተሰብ ኣይትገዝእን ኢኻ ኣባይ ኣይትገዝእን ኢኻ ኢልኩ ጸልዩ በኢየሱስ ክርስቶስ ስም እጽል ኣለኹ። ኢን ዘ ኔም ኦፍ ጂዘስ ብስም ኢየሱስ ናዝሬታዊ ስም ኢየሱስ ክርስቶስ ናይ ኢየሱስ ስም ዝተቐብአ ሽም ሃሌሉያ። ኢን ሄቨን ኦን ኤርት አንደር ዲ ኤርት ኤቭሪዌር ሰይጣን ማስት ባው፣ ኤቭሪ ኪንግደም ኦፍ ዳርክነስ ማስት ባው ቱ ዘ ኔም ኦፍ ጂዘስ ሃሌሉያ። ንስልጣናትን ሕልቅነታትን ብግልጺ ኣስተሓፈሮም ተጻሒፉ ኣሎ። ኮሎሴ ሓደ ኣንብብዎ ይኹም። ስልጣናትን ሕልቅነታትን ሃሌሉያ፣ ሃሌሉያ። ብደሙ ሓይሉ ገይሩ በቃ ተዓረቐና። ደር ኢዝ ኦንሊ ዋን ፐርሰን እግዚኣብሔር ሪላይ ዝገብረሉ ሰብ ክርስቶስ እዩ። ምክንያቱ ኢየሱስ ክርስቶስ ብስጋ ዝተገልጸ ኣምላኽ እዩ። እዚ ዝፈትዎ ወደ ፍቑር ወደ እዩ ዝበሎ ንሓደ ወዱ ጥራይ መስኪሩ ሃሌሉያ። ሎሪ ተጋድ ስለዚ ሓወይ ሓብተይ ጸሊ ፍላይ ድማ ዋል ኣሚን ብፍላይ ትብሎ ነገር የለን፣ ግን ንሕና ኣብቲ ኣብ ኣሜሪካ ንነብር ሰባት ማለት እዩ እዚ ትሰምዕዎ ኣለኹም ኢኖ በቃ ኣብ ዝኾነ ቦታ በቃ ሰብ ሓሪቁ መፅ ሽጉጥ ዓዲጉ መፅ በቃ ተደልዮም ኣብ መንገዲ ድዮም ተደልዮም ኣብ ቤተክርስትያን ተደልዩ ኣብ ሞል ተደልዩ ኣብ ሙቪዲ ተደልዩ በቃ ኣብዚ በቃ ኣብ ክሊኒክ ኤቭሪዌር። እዚ እንታይ እዩ ኣሜሪካ ክትወፆ ዘይትኽእል ዓዘቕቲ ኣትያ ዘላ ክንደይ ግዜ ተዛሪብና ኢና። ኦኬ ዋይት ሃውስ ሰላም ከምፃልካ ይክእልን እዩ። ፖሊስ ልዕሊ ዓቕሞም ኮይኑዎም ኣሎ። እዚ እንታይ እዩ ናይ ኢየሱስ ክርስቶስ ስም ኣብቲ ቤተክርስትያ ኣብቲ ሶሪ ትምህርቲ እንተዝኣቱ ኦኬ እዚ ብስመይ ተሰማየ ህዝቢ እዩ ዝብል ካልኣይ ክሮኒክልስ ወይ ከዓ ካልኣይ ዜና መዋዕል 7:14 እዚ ብስመይ ተሰማየ ህዝቢ ኦኬ ተሕተበለ እንተለመነ ካብ ክፉእ መንገዱ እንተተመልሰ ካብ ክፉእ መገድኻ ተዘይተመለስካ ጅስ ጋድ ብለስ ኣሜሪካ ኦ ጋድ ብለስ ዩ ኣይሰርሕን እዩ ኢዳዝን ወርክ ኢስ ጆክ ኦኬ ፖለቲሽያንስ ኣብ ኣሜሪካ ከምኡ እዮም ጆክ እዮም ገይሮም ሒዞሞ ዘለዉ ሓደ ሰብ ኣይተሳእኑ ተስኡ በቃ ጸሎት ክምለስ ኣለዎ ኣብ ፓብሊክ ስኩል ዝብል ተሳእኑ ካብ ሰብኣዮምን ሰበይቶምን ኦኬ ሕጂ ሰበይቲ ምስ ሰበይቲ ክመርዓወ ሰብኣይ ምስ ሰብኣይ ክመርዓወ ኤሮጳ ከዓ በቃ ምስ እንስሳ ክመርዓወ ጋርበጅ ኣብ ዘመን ኖ ኢና ዘለና ኣሕዋት ገለ እንታይ ኢልካ በቃ ሕጋዊ ገይሮሞ ልክ ከምዚ ንዳንኤል ከይፅሊ
ነቲ ንጉስ ከይዶም ብዘይካኻ ንዓኻ በቃ ንኻልእ ሰብ ከይፅሊ ኢሎም ሕጊ ዘውፁ በቃ ልክዕ ከምኡ ልክዕ ከምኡ እዩ እዚ ከዓ ሜዶንን ፋርስን በቃ በቃ ማሕተም ይግበረሉ ሱፕሪም ኮርት ናይ ኣሜሪካ በቃ እዚ ኣቦርሽን ሕጋዊ በቃ ክገብርዎ ሊጋላይዝ ክገብርዎ በቃ ኣብቲ ኮንስቲቱሽን ከውትዎ ኣርፋይት እዩ እዚ እንታይ ዘርእካ ዘሎ ፀልማት ኣብቲ ዋይት ሃውስ ፀልማት ይገዝእ ከም ዘሎ ኩሉ ግዜ ኣብቲ ሓጢኣት ዘለዎ ኣምላኽ ኣይገዝእን እዩ ኣሕዋተይ ሸይጣን እዩ ዝገዝእ እግዚኣብሔር ይግናሕ እዩ እቲ ሓጢኣት ዝገብር ድማ ባርያ ሓጢኣት ይብለካ ፀወታ ኣይኮነን እኮ እዚ ሕጂ እዚ ጎይታ ኢየሱስ ክርስቶስ ኢልና ሒዝና ዘለና ነምልኾ ንዝምረሉ ኮ ስናተ ጆክ ኢስ ሪል ጎይታ የሱስ ክርስቶስ ኮ ቱ ተርድ ኦፍ ሂዝ መሰጅ ብዛዕባ ሲኦል እዩ ተዛሪቡ ገሊኡ ከዓ ኣለካ በቃ ሲኦሉ ልቢ ዘይብሉ በቃ ቤተክርስትያን ከየዳይ ባህል በል ኣብዛ ዓዲ ዘሎ ኣምላኽ ኣሎ ግን ላኪን ግን ኢኖ ሸይጣን የለን ይብለካ ሲኦል ዝበሃል የለን ኢኖ ሸይጣን ሰብ ይብለካ ዳስ ዋት ዩ ቲንክ ሰይጣን ይዕሽካ ኣሎ ስለዚ ኣሕዋተይ ኢኖ ንቑሑ ኢልና ኣሎ ናብ ፈተና ከይተኣትዉ ንቑሑ በቃ ንቑሑ ተተባሂልካ ንቓሕ እዩ ተዘናጋዕ ሙዚቃ ስማዕ ሳዕስዕ ኦኬ ከበሮ ህረም ወይኒ ጨረም ኣረቂ ጨረም በቃ ቤርሙጥ ግበር ኣላ በዚኣ በቃ ኢልካ ጓሓፍ ናይዚ ዓለም ኖ ሮንግ ባይ ሪጀክት ኢት ተቐደሱ ኢልና ኣሎ እግዚኣብሔር ዚስ ኢዝ ሂ ሜንት ኢት ዚስ ኢዝ ዋት ዩ ኖ ሂ ሰይድ ተቐደሱ ከምቲ ኣነ ቅዱስ ዝኾንኩ ኢሉና ኣሎ ኣብ ኦሪት ዘለዋውያን ኣሎ ኣብ ቀዳማይ ጴጥሮስ 1:15 ተዛሪቡ ኣሎ ዲስ ናት ኦፕሽን ኦፕሽን ኤ ኦፕሽን ቢ ትብሎ ነገር ኣይኮነን ዲስ ኢዝ ሲሪየስ ድሕና ኮይና ሲሪየስ ዘይሓዝናዮ ሓደ ገዛ ሲ ሓዊ ክነዲ ተሪኢካዮስ ኢትስ ኦኬ ኢልካ ይትብልኒኻ 911 ፀዊዕኻ ኦኬ ነቲ ሰብ ነቲ እንስሳኡ ዘሎ ሂወት ዘለዎ ዘበለ ክተድሕን ኢኻ ትቃለስ ዚስ ኢዝ ኣባውት ኢተርናል ላይፍ ደር ኢዝ ሄል ዩ ካን ኣቮይድ ኢት ደር ኢዝ ሄቨን ዩ ሃብ ቱ ጌይን ኦንሊ ትሩ ደ ኔም ኦፍ ጂዘስ ሎ መዓልቲ ሰብ ሃይማኖት ይሒዝዎ ሃይማኖት ዩኖ ዋላ ብዛ ዓዲ ዋላ ኤርትራ ላ ኢትዮጵያ እንዳዓለ ቦይ እንዳዓለ ክስቶ እንዳዓገለ እናተባሃልካ ኖ ደር ኢዝ ኖ ሳች ቲንግ እንዳዓለ ቦካ ሃይማኖት ኣድሕነካኒ ኢትስ ናት ጎን ቱ ሰቭ ዩ ኢትስ ናት ጎን ቱ ሰቭ ዩ ኣም ታሊንግ ዩ ዚስ ኢዝ ቨሪ ኢምፖርታንት ኣሕዋተይ ቨሪ ኢምፖርታንት ሎ መዓልቲ ዩኖ ኣቨሬጅ ክርስትያን ተዘናጊዕና ኢና ዘለና ኦኬ ንሃና በቃ ምሻሎ ኣነ ከም ዝነግረኩም ትምህርቲ ተምሃሩ ሓዳር ግበሩ መፅሓፍትን ብቡ እዚ ኩሉ እቲ ኣብ ዓለም ዘሎ ፅቡቕ ነገር ትብሎ ኩሉ ኣነ ፎትወ ግበሮ ግን ምሻሎ ተዘናጊዕኻ ግን ተዘናጊዕኻ በቃ ቤተክርስትያን እንታኸምካ ዘይትመፅእ ኖ በቃ ዓባየ እንድያ መፅያ እንታኸምካ ዘይትመ ሓትነይ እንድያ መፅያ እንታኸምካ ከምዚ ኢልካ ቀስ ናበለ ሸተት ናበለ ካብ ቤተክርስትያን ከማን ሰባት ክተርፉ ይጅምሩ ተርእዮም የብሎምን ንምንታይ እቲ ክርስቶስ ካብ ልቢ ካሪኻ ተፍቅሮ ልዕሊ ኩሉ ኢኻ ተፍቅሮ ባይደ ወይ ናይ ሎም መዓልቲ ትምህርትና ንሱ እዩ ናይ ሎም መዓልቲ ትምህርትና ኢነዋ ድዩ ላቭ ጂዘስ ንጎይታ ኢየሱስ ክርስቶስ ተፍቀሮ ዲኻ ድዩ ሪሊ ላቭ ሂም እዚ ንኩላናይ ዱ ኣይ ሪሊ ላቭ ሂም ኣነ ዝከረ ነዚ ሕቶ እዚ ፓትረ ፕሮታዚዮ ዝበሃሉ ኣብ ካቴድራለ ናልባት ኢኖ ደቂ ካቴድራለ ተለኹም ኣይትፍለጡን እዮም ካባይ ንላዕሊ እኳ ካቴድራለ ይትፈልጥዋን እዮም ውዲ ገዛ እየ ነረ ሓቲቶምና ሓደ መዓልቲ ናይ ዓለም ሙቭታት ስኢሎም የርኢና ነይሮም ካብኡ ኣነ ነቶም ኣብኡ ንለብስ ነበርና ኖኖኖ እዚ ኣይንሪኦን ኢና በቃ እዚ ናይ ጠላይን ሙቭ ኣለካ በቃ ምሻሎ ዓይነትካ ዘርክሰካ ነገር ኣነ ምሻሎ ፍቕሪ ኣምላኽ ኣለኒ ግን ኣይደሓንኩን ነረ ግን ኖ ኣይለን ኖ ኣይለን ኖ እዚ ኣይንርእን ኢና ሽዑ ኣብ መንጎና ምክፍፋል ተጀሚሩ ገሊኦም ስኢሎም ዝርኢ ኣለው ኣነ ከኣኖ ኢለ ሽዑ መብዛሕትም እቲ ኣነ ዝበልኩ ተቢሎም በቃ በዓልና ቓል ኣምላኽ ክንካፈል ጀሚርና
ነቲ ናይ ቤተክርስቲያን ልቸ ወሊዕና ምሸት ኣቕሽሽቲ ድራሮም በሊዖም ዝቁስሉ ሰዓዲ ወረበር ንሕና ኣብቲ መንበረ ታቦት ኣቲና ቃል ኣምላኽ ንዛረብ ሕጂ ሓደ ቀሺ ብኡ ይሓልፉ ነይሮም መንዳ ኣይ በዚ ለይቲ እዚ ቤተክርስቲያን በሪህሉ መን እዩ ዝዛረብ ዘሎ ኢሎም ብቤትሮ በቲ ውሽጡ መፅኦም ተረኣዩና ንሕና ኢና ለቢስና ዘለና ካህን ዝበሃል የለን ሪኻ እቲ ውሽጥኻ ዘሎ ካብ ውይ ዝጅምር በቃ ባብል እቲ ውሽጥኻ ኣሎ ካብኡን ፓድረ ፕሮታዚ ኸይዶም ነጊሮሞ እንታይ ኢሎሞ ደቅኻ ረኣዮም ዝገብርዎ ዘሎ ላ ኢሎም ካብኡ ፓድረ ፕሮታዚዮ መፅኦም ሪኦምና ማለት እዩ ምንም ኣይበሉና ካብኡ ንፅባሒቱ ኣኼባ ገይሮም ኣልና ወዚ ኤሌትሪክ ክሕሰብሉ ኢኹም ከምዚ ከምዚ ኢሎም ስምዒ ኢለ እዮም ኣባት ንሕ ቃል ኣምላኽ ዘይትምሩና ንሕናሱ ኢናኸም ክንቅፅል ኢና ኢለ እዮም ካብኡ ናይ ጠልያን መፅሓፍ ኣምፅኦም በቃ ኣም ሶሪ ፓድረ ፕሮታዚዮ ናይ ባዓቂ ጥዑይ ቀሺኦም ነይሮም ግን እቲ ህያቦም ኣበይ ነይሩ ኢዶም ወርቂ እዩ ብጣዕሚ ክሰርሑ መዓት እዮም ትጉህ ሰራሕተኛ እዮም ትሰርሕዎ በቃ ዝገርመኩም እዩ በቃ ኢዶም ብጣዕሚ ስሉጥ እዩ ግን ኣብቲ ቃል ኣምላኽ ግን ፎከስ ኣይገበርናን ካብኡ ክምህሩና ጀሚሮም ማለት እዩ ካብኡ ሕቶ ተላዒሉ ንየሱስ ተፍቅሩ ክንደይ ሰባት ኢኹም ተባሂሉ ካብኡ ኣነ ኩሎም በቃ ስኢሎም ኢዶም ኣልዕሉ ኣነ ኢደ የላዓልኩ እንታዋካ ዘይተልዕል ንሓደ ከማ ኢድካ ውርደ ኢለ እዩ ሽዑ ምክንያቱ መፅሓፍ ቅዱስታይ ዝብል እቲ ዘፍቅረኒሲ ትእዛዛተ ይሕሉ እዩ ዝብል ኣነ የሕሉ እየ ኣብቲ ሰዓት እቲ የዛረብ ዘሎ ኣሕሉ እየ ስለዚ የፍቁሮይ ክብል ኣይክእልን ኢለ በቃ ነጊሮ እዮም ማለት እዩ ስኢሉ ብልቦም ደምፂዎም ማለት እዩ ስለዚ እንታይ ክብለኩም ደሊ ኣሕዋት ይመስለኩም ዚስ ኢዝ ትማሊ ምስክርነት ሰምዕ ነይረ ሓንቲ ፃዕዳ ከምዚ ኣብ ቸርች እናምልኸት ከላሲ ምስክርነት ዛታ እዩ መንፈሳ ተወሲዱ ኣብ ሲኦል ይኣቱ ሕጂ ሰባት ኣብኡ ትርኢ ብጎይታ ዝኣመኑ ሲ ኣብ ሲኦል ኣትዮም ንምንታይ ኣትዮም ኣብኡ ምክንያቱ ኣሚኖም እዮም ግን ኣይእዘዙን እዮም ማይ ግነስ ማይ ግነስ እዚ ክንሰምዖ ዘለና መልእኽቲ ካብኡ መፅሓፍ ቅዱሰይ ክርኢ ጀሚረ ልክዕታ ናይ ሎሚ 30 ገለን ዓመት ዝተሓተት ኳ ሕቶ ልክዕ ሳ መፅያ ማለት እዩ ኣጋንንቲ እውን ይኣምኑን ይንቅጥቀጡ እዮም ኣሕዋተይ እሲ ኢቨን ዲመንስ ዘይ ቢሊቭ ኤን ዘይ ትረምበ ኣጋንንቲ ይኣምኑን ይንቅጥቀጡ እዮም ግን ኣይደሓኑን ሓደ ኣምላኽ ከም ዘሎ ኣጋንንቲ ይኣምንዎ ኣብ መንፈሳዊ ዓለም እንድኦም ነይሮም ኣብቲ ቅዱስ ዓለም ገና ሰይጣን ከይዕሽቦም ከሎ ከይወደቑ ከለዉ እግዚኣብሔር ሓደ ምዃኑ ኢየሱስ ክርስቶስ ኣሚን ደ ዎርድ ኦፍ ጋድ ንኢየሱስ ከም ኢየሱስ ኣይፈልጥዎን እዮም ግን ኣብ ወልድ መንፈስ ቅዱስ ዳይናው ኣምላኽ ሓደ ምዃኑ ፈልጡ እዮም ይንቅጥቀጡ እዮም ይልካ ግን ኣይደሓኑን ሎሚ ድማ ብዙሓት ኣመንቲ ብዙሓት ኣመንቲ ኦ ይኣምን ብሲምፕል ይኣምንዎ እንታይ ኣለዎ ዝዳ ግን ውሽጢ ህይወትና ክረአይ ከሎ ግን ንጎይታ ንፍቅርቲ ኮይንና ንእዘዞ ዲና ዮሃንስ 14 ፍቕዲ 15 እያ ኣይ ብሊቭ 14 15 እንታይ ብል ተፍቅሩኒ እንተኾንኩም ሲ ትእዛዛተ ይሓልው ኢሉሉ እዚኣ መፅሓፍ ቅዱስኩም ኣስምሩላ ዚስ ኢዝ ኣ ተርኒንግ ፖይንት ፎር ዩ ኢስ ኣ ተርኒንግ ፖይንት ተፍቅሩኒ እንተኾንኩም ሲ እንታይ ኢሉሎ ጎይታ ትእዛዛተ ይሓልው እዚኣ ሎማዓልቲ ዘይኮነ ሲ ላይፍ ታይም ላይፍ ታይም እንታይ ግበሩ መስለኩም ኢንቨስት ግብሩ ኣብ ሂወት ተፍቅሩኒ ተኾንኩም ኢሉ ጎይታ ትእዛዛተይ ሓሉ ደጋግምዋ ተፍቅሮ እንተኮይነ ሲ ትእዛዛቱ ሓሉ ወል ድሓር ካል ሕቶ እንታይ መጀመርያ ሕቶ ዝመፅ እሞ እንታይ እቲ ትእዛዛቱ ኣብቲ ዮሃንስ ፅሒፍልና ዘሎ ንሓድ ሕድኩም ወንጌል ዮሃንስ ንሓድ ሕድኩም ክትፋቕሪ ኢልና ኣሎ እዚ ፍቕሪ ኣምላኽ ፍቕሪ ማእሰር ፍፃሜያ ኢልዎ ኣሎ ምሽ ሓቂ ኣብ ሮሜ 13:8 ፍቕሪ መደምደምታ ናይ ኩሉ ሕጊ ኢልዎ ኣሎ ዚስ ኢዝ ቨሪ ኢምፖርታንት ፍቕሪ ዘይብሉ ክርስቲያን እስጃስ ኢሉ ከምቲ ጳውሎስ በለና ሲ እንታይ እዩ ብምሓርኛ እንደሚሽዋሽዋ ፀናፅን
like a clinging symbol በቃ ሐጻውን ጭርባህ ባህ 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 ዝብል ግን ምሻሎ ኖት ሙዚክ ዘብሉ ሲሉ ጭርባህ ባህ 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 ከምዝ መደበር ምስከርካ ማርቴሎ ዘሐርን በት ጫህ ባህ ቡም ገለ ዝብል በቃ ሆሙ ይበቃ ይወትና ማለት ይ አቀዳማይ መልእክት ዮሐንስ ድማ እዚ ድማ the same ዮሐንስ ዩ እቲ አቡሉ ኪዳን ጻፈ ዩ ወል ክርስቶስ ምስተንሰ ሐድሽ ኪዳን ኮይኑሎ ግን ጎይታ ክርስቶስ ከነበር ኮሎ ናይ ቡሉይ ኪዳን ዘመን ይነሩ ጎይታ ያጽይዎ ምሽ ዮሐንስ ጻፈ ድማ ድህር ክርስቶስ ንሳይ ስለዚህ አብ ሐድሽ ኪዳን ኮይኑሲ እቲ ክርስቶስ ዝነገሮ መጽሐፉ እጽሕፉ ኦኬ ንሓድ ሕድኩም ክትፋቀሪ ይልላሉ አቀዳማ ዮሐንስ መልእክቲ ምዕራፍ 3 ድማ እንታይ ተጻፈሎ ሐድሽ ትእዛዝ ጽሕፈልኩም ኣለኹ ይልናሉ ክልተ ትእዛዝ ተዋህበናና እምነትን ፍቅርን ያንሳ ድማ ብወዱ በኢየሱስ ክርስቶስ ክንአምንን እና ሐድ ሕድናን ክንፋቀርን በቃ ዚአን እንተን ትእዛዛት አይትጣዓም አይትግደፍ ጾም ሮብዕ ግበር ዓርብ ግበር ተኾርመይ ተጨበጥ መዓልቲ ጋብሪ መዓልቲ ማርያም ኣብና ኣረጋዊ እዩ ከይትሰርሕ ኣምላኽ ከይቁጣዓካ ኩም ዝበሃል ነገር የለን ኣሕዋይ የለን ኢስ ናት ስክሪፕቸር ህዝቢ ኤርትራ ህዝቢ ኢትዮጵያ ዘይተጻሓፈ እዩ ዘምልኽ ዘሎ ኣም ሶሪ ገሊዩ ሽም ክፅውዐ በዓል ዶክተር ዘበና ድዮም ዝበሃሉ በዓል መምህር ግርማ ኣብ ኤርትራውን ዘለዉ ናይ ሃይማኖት መራሕቲ ድዮም ነቲ ህዝቢ ኣብ ዘይከውን ሃለው ሓሸውየ እህመት እዮም ሞ የለን ኣይተጻሓፈን የለን ደሊኻስ ኣይትረኽቦን ኢኻ ዝሓለፈ ግዜ እንታይ እዩ ዝብል ነይሩ ኣነ እኳ ዶክተር ኢለ ተዘበነ ዝብልዎ በቃ ተመሊሱ ዝመፅእ ዶክተር ሶሪ እዚ ንጉስ ኣፄ ቴድሮስ ኢዶ መንደፍ እዩ ነቲ ህዝቢ በቃ ዕልልልል ኣሜን ኢሉ በቃ የዕሽዎ ኮይ ዘሎ ህዝቢ ኤርትራ ህዝቢ ኢትዮጵያ ኣይትተዓሾ መፅሓፍ ቅዱስ ካንብብ ክሳዕ መዓሴኻ ትዕሾ ሬድዮ ባይብል መፅሓፍ ቅዱስ ኮ ንቐሺ ጥራይ ኮነ ተፃሒፉ ንፓስተር ንሃዋርያ ኮይ ተፃሓፈን እዚ ኮ ንዓና ኮይ ተፃሒፉ ንቓሕ ህዝቢ ኤርትራ ህዝቢ ኢትዮጵያ ንቓሕ መፅሓፍ ኣንብብ ሪድ ኣነ ሕጂ ነቕሽሽትኻ ፀረፍ ኣይኮንኩን ዝብ ዘለኹ ከምኡ ዝበሃል መንፈስ የብለይን ኣኽብሮም መራሕቲ ድዮም ኣኽብሮም ተፃረፍ ተቃወም ገለ ግን እቲ መንፈስ እቲ ኣብኡም ዘሎ ግን ጌጋ ዝኾነ ትምህርቲ ግን ምስ ጌጋ ትምህርቲ ኣሎ መስለካ ጌጋ መንፈስ ኣሎ ጌጋ ትምህርቲ ተቐበለ ጌጋ መንፈስ እዚ ናበይ ሰዶ መስለካ ምስ ሞተ ነፍሲ ይሆን ሕጂ እዚ ናይ ጀሆባ ዊትነስ ትምህርቲ ረአዮ ናይ የሆዋ መሰኻኽር ክነገረካ ንሲኦል ዝወስደካ ኣነ ሕጂ ንዑማ ይኮንኩን ፀርፍ ዘለኹ እቲ ትምህርቲ ግን ጌጋ ትምህርቲ ናይ ኣጋንንቲ ትምህርቲ እዩ ሕጂ ገሊዩ ኣብዚ ዓዲ ታብለካ ሃው ዱ ዩ ቲንክ ዩ ኣር በቃ ዩ ሃቭ ቱ ቢ ናይስ ዩ ሃቭ ቱ ቢ ናይቭ በቃ ንሕና ኮ ናይስ ክንኮይኑ ኢና ናይ እግዚኣብሔር ናይስ ኩን ኣይበለኒ ነቨር ቢ ራይት ቢ ራይት ናይስ ናበለ እዩ ሰይጣን ኣጥፍእዎም ነዞም ዓዲ ዘሎ በቃ ናይስ እሞ ተመንን ገበልን ተመንን ክመፃካ ከሎን በጊዕን በቃ ነቲ ገበል ቢ ናይስ ኣም ና ጎን ቱ ቢ ናይስ ክውሕጠኒና መፅ ኣም ና ጎን ቱ ቢ ናይስ ኣም ጎን ቱ በስት ኢት ሂዝ ሄድ እንዳኸኽ ኢለ ንበጊዕኒ ተመንን ከም ሓደ ጌርካ ይትቆፅሮ መን ኢኻ ሓወይ ከምኦን ዩ ጋት ቱ ቢ ስማርት ኣፕ ሂር ሰይጣን ውዲ ሰይጣን ኣይትስሕትን ኢኻ ብለካ ሰይጣን ካዕሽወካ ዘይገብሮ ነገራት የለን ኣይ ኖው ኢት እግዚኣብሔር ንዓይ ምሕረቱ እንተዘይብዝሓለ ሲ ብሂወታይ ማሃለኹን ኣም ተሊንግ ማይ ዊትነስ ኦኬ ናንተ ንእሽተይ ምስክርነት ክነግረኩም ሲሪየስሊ ኣብ ኤርትራ ክዓቢ ከለኹ ናይ ኣጋንንቲ ውግእ ብንእሽተይ ኤክስፔሪንስ ዝገበርኩ ሰብ እየ መጨረሻ ኢት ዋዝ ኣ ካይንድ ኦፍ ላይክ ናይ ሞትን ናይ ህይወትን ጉዳይ ኮይኑኒ ካብ በቃ ዝፀቕጠካ ነገር ንክወፅእ ኣይ ዋዝ ስትራግሊንግ ባት ኣይ ካንት ድሓር በዓል ኣባ ተክለ ዝጊኦም ሓጊዞምና ኣብ ኣስመራ ከለና ብልሳን ኢዶም እናንበርኹ ፅልዩ ጀሚሮም ዳ ጴንጠደ መፅ ክብል ጀሚረ ኣም ተሊንግ እዩ ናይ ኣጋንንቲ ስራሕ ክፉ እዩ ክፉ ሰይጣን ዘላየ ደንዳኒ ጨቋኒ እዩ ምስ ሓዘካ ክገድፈካ ይደልን እዩ ስለዚ ሰይጣን ኣነ ናትካ ንብረት ኣይኮንኩን ጎይታ ሓጊዙኒ ብምሕረቱ ኣጆኻ ዝብል ድምፂ ናይ እግዚኣብሄር ሰሚዐ እዩ ብትግርኛ ሰሚዐ እዩ ኣም ተሊንግ እዩ ኣምና ላይንት እዩ
ኣብ መንፈሳይ ኢኖ ኣጆኻ ዝብል ድምፂ እዚ እንታይ እዩ በቃ ኣጆኻ ኣለካ መገዲ ኣይትመውትን ኢኻ እዩ ዝብለኒ ሰይጣን ግን በቃ ተሞይትካ በቃ ኣነውን በቃ ምስኡ በቃ ንስኦል ኢኻ ትኸ እዚ ድምፂ ጥራይ ዘስማዓኒ ነይሩ ገና ምስ ዳሓንኩ ኸማን ስቲል ኣይ ዋዝ ስትራግሊንግ ኣብ ፓስተር ሰይፉ ኣብዛ ዓዲ ምስ መጽኹ ኢኖ ዋት ሂ ፕሬድ ፎር ሚ እቲ ድምፂ ሽዑ በቃ ቡም ኢሉ ኸይዱ ኢት ዋዝ ስፒሪቹዋል ዋርፌር ብፍርሓት ትጨነቑ ሰባት ኣለኹም ኣመንቲ ኮይንኩም ፍርሓት ፍርሓት በቃ ናይ ሞት ፍርሓት ናይ ሕማም ፍርሓት ናይ ፅሙማ ፍርሓት ድኻ ኸውን የ ፍርሓት ገለ ፍርሓት ሰይጣን እዩ ንሱ ብፍላይ ተደጋጊሙ ዝመፅእ ሓንሳ ምሻ ኣሎ ኣብዚ ድንቅፅ ትብል ካልእ ነገር እዩ ደጋጊሙ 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 ዘብለካ ነገር ግን ኢስ ስፒሪት ምክንያቱ ቃል ኣምላኽታ እዩ ዝብለካ እግዚኣብሄር ናይ ፍርሓት መንፈሳ ሃበና ንብለካ ሰይጣን ግን ብፍርሓት እዩ ዝገዝእ ንሰባት ከምተ ጌርካ ሑሕ እናበለ እናፈራርሐ ገለ በቃ የብለካ በቃ ፈሪሕካስ በቃ ተጨቁኢካ ትግዛእሉ ኖ ሰይጣን ታሕቲ እግረ ኢኻ ኣይግዝአካን ንዓኻ ኢናፍ ኢዝ ኢናፍ ጌት ኣውት ኦፍ ማይ ፌስ ኢን ደ ኔም ኦፍ ጂሰስ ኣይ ኣፕላይ ደ ብሎድ ኦፍ ጂሰስ ኢን ደ ማይቲ ኔም ኦፍ ጂሰስ ኣይ ኖው ማይ ወፐን ኦፍ ወርፌር ማይ ወፐን ኦፍ ማይ ወርፌር ኣይ ኖው ኢት ደ ኔም ኦፍ ጂሰስ ደ ፓወር ኦፍ ደ ሆሊ ጎስት the power of the Holy Spirit, the power of the blood of Jesus Christ. Glory to God by his blood, by his cross. ብደሙ ገይሩ ሃሌሉያ ብትንሳኢ ሓይሉ ናይ ሰይጣን ሓይሊ ስዒርዎ ንስኻ ብኣፍካ ኣሚንካ ምእንቲ ሓጢኣተይ ሞይቱለይ ምእንቲ ጽድቀይ ድማ ኣብ ሳልሳይ መዓልቲ ተንስኡ ናይ ህወተይ ጐይታ ገይረ እውጅ ኣለኹ ትብል ከለኻ ኤቭሪ ዲመን ኤቭሪ ዳርክነስ every satan will be broke under your feet this is it ba'al hawari paulos zsabakh wo wengelina nsabakh kal wasikhna nakina ayn sabakhnina hallelujah qadamay korontos hada 16 ta tsahif zollo okay ehna na tsaqna christos ina ta ibn tazaribullo okay zu wengel ze hayla amlakh in midahani መስቀል ናይ ክርስቶስ መስቀል ስኢልካ ኣብዚ ኣብ ልብኻ ገይርካ በቃ ሾው ኦፍ ትገብሮ ኣይኮነን ንመስቀል ነቲ ዕንጨቲ ኮንካ ንትሰግድ ነቲ ናይ መስቀል ስራሕ ነቲ ኣብ መስቀል ተሰቐለ ክርስቶስ ንሕና ንሰብኽ ግሎሪ ታጋ እምበር እቲ መስቀል ታደ ሮማውያን እዮም ሰሪሖሞ ፕሬዝ ሎርድ ስለዚ ኣሕዋታይ ዊ ሃቭ ቱ ኮንሲደር ዊ ሃቭ ቱ ቲንክ ህይወትና ንመርምር ኣነሲ ንክርስቶስ የፍቀሮ ድ ተማን ሕጂ ካብ ኣፈይ ሲራስሊ ምስ ሓንቲ ኣደና ተዛረብ ከለኹ በቃ ኣይ ላቭ ጂዘስ ኢለ በቃ ካብ ልበይ ግን ንሱ ንምንታይ እዩ ዘፍቀረና ኣይርዳኣንን ኢለ ኣምታሊንግ ዩ ንምንታይ ያፍቂርካ ድዩ ኣንደርስታንድት ክትገልፆ ኸማን ኣይትኽእልን ኢኻ እስ ብዮንድ ኣጋንንቲ ኮ በዓል ሉሲፈር ኮ ወዲቖም እዮም ንዓታቶም ግን ኣይሞተሎምን ንሕና ግን ኢኖ መስኣብ ጌርና 10 ግዜ መስኣብ ንገብር ምሕረት ኣምላኽ ክነሓትት ከለና ሂ ፎርጊቫስ ዋይ ይገርመካ እዩ ንምንታይ ክርስቶስ ንዓይ ሞይትለይ በቃ ፍቕሪ ይገዲድዎ ንምንታይ ኣፍቂርኒ ኣይ ዶንት ኖው እወ ፍቕሪ ስለ ዝኾነ ግን ሂ ቾዝ ንኸፍቀረኒ እስ ኣመይዚ ኣታ ኣምላኽ ሓደ ወዱ ልኡ ኸ ኣብ መስቀል ኣድሒንካ እዚ ኳ ዓብ ሚስጢር እዩ ኣይነይ ንጉስ መፂኡ ንሓደ ህዝቡ ዝሞተሉ እዚ ኳ ዓብ ሚስጢር ኮይ እግዚኣብሄር ኣምላኽ ምሳና ኤማኑዌል ስ ሶ በቃ ብመንፈስካ እተዘይኮኑ ብኣእምሮ ኣይትርድኦን ኢኻ ነዚ ኮይን በቃ ገዛእቲ ዓለም ተዝፈልጥዎሲ ነዚ ክብሪ ጎይታ ኣይምሰቐልዎ ንብለካ ኣብ ሚስጢር እዩ ኣይርዳኣለን ኣነ ወላ ሰማይ ምስኣተኹ እግዚኣብሔር ግለፀለይ መር እዚ ልዕሊ ዓቕመይ ኣነ ክብሉ ምክንያቱ ቀዳማይ ቆሮንጦስ 2:10 እዩ ዝብለካ ኣምላኽ ንዓና ብመንፈሱ ገይሩ ገለፀና እዩ ዝብል ብመንፈስ ቅዱስ ጥራይኻ ትርድኦ መፅሓፍ ቅዱስ ቴኦሎጂ ኣትኻ ርእስኻ ኻ ተሕብጥ ኣነ ዕንጂ ቴኦሎጂ ትእተው ይብለካ መፅሓፍቲ የንብብ እንዲ ኣነ ኣይ ላቭ ቱ ሪድ ቦክስ እዚ ኣይም ኣዲክትድ መንፈሳዊ መፅሓፍቲ እዚ ፊክሽን ገለ ኢልካ ስኢልካ ጓሓፍ ዝኾነ ላ እሱ ካብ ስመራኸመን ኣይብርሃንን እዩ ደቂ ዛውትና ነይሮም በቃ የንቡቡ ናይ ሮቢንሶን ክርስቶ መፅሓፍ ምንባብ ፅቡቕ እንዲ ግን ምሻለካ ኣነ ብተፈጥሮይ በቃ ኣተሓቂ ዝኾነ ቃል ኣምላኽ ዝኾነ መንፈሳዊ ዓለም ዘለዎ በቃ ዝገልፀካ
በቃ ሚኖ አመንቲ በቃ ቀርማካ ዘሐለፉ አመጽሐፍ ጽሒፎም ከምበዓል ኬነት ሃይገር ከምበዓል ደኒሂል ማይክ ኖርደክ ጀሲ ዱፕላንቲስ ኬነት ኮፕላንድ በዓል ጀሪ ሰቨን በዓል ሞሪስ ሴረሎ በዓል ዶክተር ማይርስ መንሮይ ኦኬ በዓል ራብ ቶምሰን ብዙሓት ኣሎ ብዙሓት በቃ መጽሓፍቶም እንታይ መክብለካ እዚ ብውሑድ የጠቂሶልኩም መዓት እዩ ዘለኒ መዓት 400 500 books allo baal watch money maasi khambu bai don't know baka I just want to read he what on coming here untai no christos ta baal catherine coleman tamahara kha ozi dilena nilka silka itabul just tabitenya itun just tadilka tamahara sabah dama ana dama I am writing a book awda akhun magniatu tahayla abzaraba khoinum bar ام صحاف يو نو ديلي ديفوشن بالانجلش ناي سالستي توسوسان حمشتن معلتي ام رايتينج ات جانوري 15 باتي هلو غن انا 15 معلتي تحفي زغول سبكو زلقوسي ام صحاف كتصحف خليه غن اي نيد تو ديسيبلين ماي سيلف انيويز قال لهم ارتراوي ام باسترات بزحت اغلغلتي ولا باسترات زيكمكم ما صحاف كتصحف تخليه ما عاد صحاف نغير يزلو ህዝብና ግን ተሃይሉ ምን ታይዘሉ አመዝሙሪ አሙዚቃ ይ አመዛሐፋ ይኮናል እንዴ ፓስተራቲ አነ መጽሐፍ ጻፉ ዝብሎ ተንዳይ ደሊያም የሪን ጽሒፍና አለና በቃ አብልባ ቆይታ ዘምጾ ኦኬ እጂ ፓስተር ዮናስ ኃይለ በጣም ክንዳይ ከልታ መጽሐፍ ትሪ ጽሒፍ ዘሎ በጣም ደስ ብለካ ኦኬ ዩ ሃቭ ቱ ራይት ቡክስ ጀነሬሽን ንዝመጽ ጀነሬሽን ንዘሐልፍሲ ንዝመጽ ማለት ሶሪ አህሊፍና ለሁን ከይድ ማጣን ግሎሪ ታጋ ግሎሪ ቱ ጂሰስ አሜን ማንተ ጽቦ ብዙሕና ንማር ቆርተ ግዜ ለኒ ራ አርሙ ጻሐይ ካብ ገዛ ሐላ አልኮሎ ኸይ ጀሚሩ ይሃል ማዓልቲ ገና አብዚያ ቦታ አይነት ክበጽሕ ኮሎ ኸይ ኦን ዝገብረ እጂ ግን ግዜ ለና ገሊሆም ዶንጊሁም ዘአተኹም ዘበልኩም ዌልካም ዳሐረ ሰላም ክብለኩም ኤኒዌይስ ንጎይታ ኢየሱስ ክርስቶስ ታፍቀሮ ተሆንካ ትእዛዛቱ ሐሉ በቃ እዚያ ተወዲያ ዱ ዩ ሪሊ ላቭ ሂም ኦ ያ ኢየሱስ እ በጣም ነው ወደው ገልዩ ንጎይታ ስዕቦ ዝነበረ ምግብ ስለዘለኹም ይሁን ይልዎ ንምታ ንጎይታ ትስዕቦ ንምታ ተፍቀሮ ኦ በቃ ከምዚ ስለዝገብረለይ ከምዚ ስለዝህበኒ ኖ አይ ላቭ ሂም ቢኮዝ ሂ ላቭ ሚ ፈርስት መጀመሪያ እሱ ስለዘፍቀረን እንታይ ገብረአነ የፍቅሮ ከሕዝቦ ከለኹ በቃ በታ ንእሽተይ ኣብዛ ምድሪ ንዓይ ዝርዳአኒ ማለት እዩ እቲ ብዓብዩ ናይ ዘላለም ሂወት ካልእ በታ ንእሽተይ ዘፍቀረኒሲ ሶሪ በታ ኣነ ንዓይ ናይ ምድራዊ ነገር ዝረአኽዎ ማለት እዩ ናይ ዘላለም ሂወት ዘይኮነ ክሪኦ ከለኹ ዋይ ካብ ከብዙሕ ጸበባ እግዚኣብሔር ኣውፅኢኑ ዋይ ዳዝ ኢላሚ ሓደሓደ ግዜ ንርእሰይ ይሓታ ካብቲ ኣነ ንርእሰይ ዘፍቅሮስ እሱ ዘፍቀረኒ ስለዝዓቢ የ ዝሓትት ዘሎ ሲረስሊ ካሓስቦ ከለኹ ልክዕ ከም ሃዋርያ ጴጥሮስ ገይሩ ኣውፅኢኑሎ ካብ ጸበባ በቃ ተስፋ የብለይ ተባሂለ በቃ ኢነው በቃ ተደርብየ በቃ ከለኹ ናበኸ ከለኹ ናይ ጸሎት ቅዱሳን ገይሩ ኦልሞስት መልኣኹሉ ዩ ኢኻ ትብል ናተይ ግን ሰብ ነይሩ ከውፃኒ ከሎ ኣምሶ ኣመይዝ ክርዮ ከለኹ እቲ ናተይ ባክግራውንድ ክርኦ ከለኹ ሲ ኣነ መን እየ ንሓይ ንምንታይ ኣፍቂርኒ ዝብል ሕቶ እሱ በቃ ሒዝኒ ዘሎ ሲረስሊ ሓደሓደ ግዜ ብፀበባ ሓሊፍካ ምውፃእኻ ንትምህርቲ ናይ ዝኸውን ትማሊ ተዛሪበ ነይረ ያስጨነቀኝ ለመልካም ሆነልኝ ናይ ዳዊት ሂወት ኢለ ግን ኣነ ከዓ ብኡ ዝሓለፍኮ ሂወት እሞ እሱ ድሕሪት ኢለ ክርኢ ከለኹ በቃ ፍቕሪ ኣምላኽ ይድርኸኒ መዝሙር ከምኡ ምሻ ኣሎ እዚ ሕጂ ናይ ንእሽተይ ነገር እዩ ዝነግረኩም ዘለኹ እቲ ዝዓበየ ነገር ግን ኣብ ኣስመራ ከለኹ ኦኬ ናጋንቲ ሓይሊ ፋይት ፕሪንሲፓሊቲ በቃ ካልኦት ከምኡ ኤክስፔሪንስ ገብሩ ነይሮም ዶ ኣብ ገዛውትና ኣይፈልጥን ኣነ ግን ኣውፅኦ ዛረቡ ነይረ ካብ ከምኡ ኣድሒንኒ ንምንታይ ናብ ዓለም ዝምለስ I don't want it. He loves me. I belong to him. Glory to God. Say that I'm going to fit to me back. No, I'm going to fit to me back. I'm going to fit to me back.
ጓሓፍ ኢለያ ኣለኹ ናይ ዓለም ፍትወት ጓሓፍ ትፈልጥ ኢኻ ጉድፍ ስኩፒድያ ብግሪክ ስኩፒድያ እዩ ዝበሃል ጋርቤጅ ትራሽ ትራሽ ኣም ተሊንግ ዩ ገና ክትሪኦ ከለኻ ኣም ጎንቲ ሰይ ንክትፀረፍ ኣይኮን ገና ሓንቲ ጓል ኣንስተይቲ ክትሪአ ከለኻ ኣብ ጎይታ ዘይኮነት በካ እዚ ኣብ ደጋ ልባ ከፊታት ከ ትራሽ ምንም ኣይትስሕብንን ይኽእል ጋርቤጅ ኣም ተሊንግ ዩ ጋርቤጅ ጋርቤጅ ትፈልጥ ኢኻ እስ ጋርቤጅ ኢየሱስ ይመርፅ ከም ንዓለም ኣፍቂረ ከምዴማስ ከም ዴማስ ኢኖ በቃ ንወንጌል ገሪፍካ ዝኸይድ ሞት ይመርፅ ኣነ ወን ተወርድ ኣይ ወን ጂዛስ ምንም በቃ ታቱ ማቱ ፒርስድ ኣምና ኣትራክትድ ኣም ኣትራክትድ ቱ ዘ ፕረዘንስ ኦፍ ዘ ሎርድ ህልውና ኣመላኽ እዩ ናፊቕኒ ዘሎ ናይ ዓለም ነገር ዳ ጓሓፍ ኮይ ኣም ተሊንግ እዩ ኣነ ንሰብ ኣይኮን ክንፀርፍ ዘለኹ ቢኬርፉል ሓዙኒ ኣነ ንሰብ የፍቀር እየ እቲ ኣብኦም ዘሎ ናይ ረሳሕ ዝኾነ መንፈስ ዓለማዊ ግን ኣይ ሄይት ኢት ንዓታቶም ግን እናደንገፅኩ እናፀለኹ ከናግፎም ይግባአኒ እምበር ሰይጣን ደኣ ኦ ማይ ግድነስ ጎይታ እተዘይሓሊካ እኳ ኣይትኽእሎን ኢኻ ዩ ኢትስ ኢምፖስብል እንታይ ድ ገይሩ ንመን ይሽሙ ንጴጥሮስ እኮ እምነቱ ከም ስርናይ ክምሕዮኮ ለመነ ይብለካ በቃ በቃ ኢኖ ዲማንድ ገይሩ በቃ እዚ ክወሃበኒ ኣሎ ገራት ገራት ሁ ኣር ዩ ዝገርም ኮይ ዝገርም እዩ እንታይ ዓይነት ኢኖ ትዕቢተኛ እዩ እግዚኣብሔር ከዓ እንታይ ዓይነት ርሕርሕ እዩ ኦ ማይ ግድነስ ገራት ኢየሱስ ግ እንታይ ኢሉ ኣነ ምእንታኻ ማለድ ኩልካ ኢልዎ ሃሌሉያ ምእንታይን ምእንታኻትኩምን ዝማልድ ኣብ ሰማይ ኣምላ ኣብ የማን ኣምላኽ ዝተቐመጠ ክርስቶስ ኣለና ግሎሪ ታ ጋዲ እንዳ ሃየስት ማርያም ኣይኮነት እንትማልድ ገብርኤል ኣይኮነን ሚካኤል ኣይኮነን እዚኣቶም ስልጣን የብሎምን ኣቕሽሽቲ ካቶሊክ ኣቕሽሽቲ ኦርቶዶክስ ንህዝቢኹም ትኽክል ዝኾነ ወንጌል ማሃርዎ እንተዘይኮይኑ ግን ኣብ ቅድሚ እግዚኣብሔር መንበር ፍርዲ ኣምላኽ ሕቶ ክትሕተቱ ኢኹም ሲረስሊ ማርያም ከመን በኣኻትኩም ክትቁጣዓኩም እያ ንሕን ከምኡ ደሊኹም ማለት እዩ ናይ ማርያም ጸሎት ትፈልጦ ዲኹም ሓደ መዓል ፅቡቅ ገይረኹም ውረ ኣብ ሉቃስ ዘሎ መንፈሰይ ብኣምላኸይ ባህብሎ መንፈሰይ ብኣምላኽ ምድሓነይ ባሂብሎ ኣኢላ እምበር ኣምልኹኒ ጸሊለ ኣይበለትን ሺድና ሰይዳ ማርያም ኣይትፈልጥን እያ እዚ እታ ኣደ ማርያም ዝብለኩም ኣደ ጎይታ ይዛረብ ዘለኹ ሽሕ ማርያም ኮይና ኣብዚ ምድሪ ዘለዋ ሳንቶሪያ ማርያም ማዶና ማርያም መዓት መዓት እየን ኣማልኽቲ እየን ሓንቲ ማርያም ኣደ ጎይታ ንክርስቶስ ወለደት ኣላ ንሳ ድማ ብመንፈስ ብምድሓነይ በቃ ባሂብለኒ ኢላ ንኣምላኽ ኣምሊኻ ስለዚ እዚኣ ንካቶሊካውያን ንኦርቶዶክስ ኣብፅሑለይ እፀርፎም ኣይኮንኩን ዘለኹ ኣነ የፍቅሮም እየ ኣብታ ዘይተፀሓፈት ግን ክትሰብኽ ከለኻ መገዲ ሲኦል ኢኻ ትኸይድ ዘለኻ ኣነ ንማርያም የፍቀራዶ የኽብራዶ ብርግፅ እምበር ዋይናት ኣደ ጎይታ እንድያ ኣብ ውሽ ደቂ ኣንስትዮ ልክዕ ከም ማርያም ምንተ ዝኾነ ኣከዳድንአን ኣዘራርበአን ንሰብኣየን ዘኽብርኦ ከምዚ ናይ ካብዚ ናይ ዓለም ወፅአን ናይ ማርያም ኣብነን ተስዕባ መን መሃብን ዩ ኪሪንግ ሕሪቲ እኳ እሳ ፀጋ ኣምላኽ ዝበዝሓ እኳ ካብ ኩለና ንዝተባረኽኪ ኮ ኢልዋ ኮ እቲ እግዚኣብሔር ዝሃባ ክብሪ ንህባ ኢና ካብኡ ዝተ ኣዲሽናል ጸሎት እዩ ኦ ማርያም ማልድልና ዘብል መፅሓፍ ቅዱስ የለ ፀጋ ኣምላኽ ዝመላእኪ ካብ ኣንስ ተባረኽኪ ገብርኤል መላእኺ ኢልዋ እሳ ንቕበላ ኣብ ፅሑፍ ስለ ዘሎ ግን ማልድልና ዝብል ግን የለን ኣብቲ ፅሑፍ እዚ ተሓዊሱ መፂኡ ንህዝቢ ዘዕሹ ዘሎ ካህናት ካቶሊክ ካህናት ኦርቶዶክስ ንቑሑ ንህዝቢኹም ትኽክለኛ ዝኾነ ቃል መሃርዎ ትኽክለኛ ኣብታ ፀሕፍቲ ዘላ ዘይተፀሓፈት ኤክስትራ ዱና ቲች ደም ምክንያቱ ንሲኦል እዩ ዝወስደካ እግዚኣብሔር ኣምላኽ ኣነ ሓደ ኣምላኸ ቀና ኣምላኸ ይልካ ኣሎ ካል ኣማኖኽቲ ክምለኻ ኣይደልን እዩ ጣኦትካ ስበሮ ህዝቢ እስራኤል ንምንታይ ድዮም ተዋሪዶም ጣኦት ስለ ዝገብሩ ዝነበሩ ሰሎሙን ከይተረፈ ምስ ጥበቡ ንደቂ ፍልስጠም ተመሪዑ ንዐኒ ናይ ሞሎኽ መንፈስ
ንሕፃውንቲ በቃ ንቆልዑት ናብ ሓዊ ዝእቱ ዝኣምና ኣንስቲ ተመሪዑ ኮይ ዳስ ክራይዚ መን ክራይዚ ሰሎሙን ናተ ኤግዛምፕል ኣይኮነን ሽሕ ኣንስቲ ናው እግዚኣብሔር ጥበብ ሂብዎ ግን ኣብ መጨረሻ ሓይልኻ ነንስቲ ታሃብ ዝበለ ሰብ ኮይ ኣይ ዶንት ፎሎው ሰሎሞን ኣይ ፎሎው ጂዘስ ፕሬዝ ጋድ ግሎሪ ቱ ጋድ እዚ ኩሉ ግን ንምንታይ ናሃና ተፃሓይፉ ንትምህርትና ሳምሶን ኣብ ሓጢኣት ወዲቑ ብኡኻ ክንዛረበሉ ሂ ዋዝ መርቸንዳይዚንግ ዊዝ ዘ ኣኖይንቲንግ ኣብ ናይ ጴንጣ ዓለም ከ ተቐብአ ኢልካ በቃ ድላይ ክትገብር ክትብል ከለኻ ዲ ኣኖይንቲንግ ዊል ወርክ ኣጋንስት ዩ እቲ ቅብኣት እንድሕ ዘይተኣዚዝካ ኣንጻርካ እዩ ዝሰርሕ ኦ ያ ዩ ጋት ኖው ዳት ኤግዛምፕል ኢዝ ዩ ኖው ሳምሶን ሳኦል ኦኬ ተቐቢኢና ኢሉ ምስ ኣንስቲ ድቅስ ነይሩ እሞ ከዓ ደቂ ዓዱ ዘይኮነ ዘይተገዝራ ፍልስጠማውያን ስድርኡ መኺሮ ሞ ካልእ ሰባት መኺሮ ሞ እምቢ ኢሉ ከምዚ ኣመንቲ ክርስትያን ኣለው ዶ ደፍኒትሊ ደፍኒትሊ ዘይሰምዑ ኣመንቲ ዘይሰምዑ ድርቕ ዝበሉ ካብ ከምዚ እግዚኣብሔር የድሕነና መጨረሻ ዓይነኻ ተጎጥቂጡ ኢኻ ትወፅእ ሞ እግዚኣብሔር መጨረሻ ምሕረት ገይሩሉኒ ገይሩሉዎ ግን ኣነ እሞ ከም ሳምሶን ዓይነኻ ተጎጥቂጡ ትወፅእ ትደል ኣይደልን ኣይደልን መገዲ ውሕጅ ፀሪገ ውሕጅ ይሕለፍ ኣይ ዶን ዋንት ኢት ድሕ ወዲቐ ንስሓይ ኣቱ ግን ክወድቕ ኣይደልን ሲሪየስሊ ኣይ ራደር ናት ቱ ፎል ኢንቱ ሲን ዩ ዶንት ፕላይ ዊዝ ዘ ኣኖይንቲንግ ኦፍ ጋድ ኦኬ እግዚኣብሔር ዘይተዛረበ እግዚኣብሔር ጎይታ ሰራዊት ከምዚ ይብል ኣሎ ኢልካ እግዚኣብሔር ዘይተዛረበ ዱናት ሰይት ነዚ ሕጂ ሓቀኛ ነቢያትን ሓሰውቲ ነቢያትን ፈላሊና ክንፈልጦም ዘይከኣልና ዘለና ዋታስ ወር ዘ ፕሮብለም ኢዝ ኦኬ ብኢንፎርሜሽን እናሓተቱ ቴሌፎን ደው ኢሎም ኣብ ቅድሚ ተቐሚጣ ዘላ ሰበይቲ ከምዚኣ ሽማ ከምዚዩ ምስ መፅሓ ከምዚ ተነበየላ ዛስ ኣ ዲመን ስጋውያን ዝኾኑ ቢ ኬርፉል ፀንዕ ትንቢት ቃል ኣለካ ኣነ ሕጂ ኩሉ ነቢ ሓሳዊ ይበልክዋል ግን ሓሰውቲ ነቢያት ኣለዉ ኣብ መጨረሻ እግዚኣብሔር ጎይታ ኣይፈልጠኩምን ዝበሎም ቢካዝ ዘይ ወር መርቸንዳይዚንግ ዊዝ ዘ ኣኖይንቲንግ ዘይ ኣር ኦል ኣፍተር ማኒ ናት ኣፍተር ደ ሶልስ እዛ ኣነ ብልሚ ኖ ልቦም ከፊትኩም ስምዕዎ ባላንስ ብዝኾነ መገዲ የ ዝዛረብ ዘለኹ ፀርፍ ኣይኮንኩም ዘለኹ መጠንቀቕታ እየ ዝህብ ዘለኹ ስለዚ ንሕን ጎይታ ተፍቅሮ ኾንካ ትእዛዛቱ ትሕሉ ሲምፕል ላብ ወናናገር ገሊኡ ሰብ ሪኢኹም ኣለኹም እንተ ሞትኩ ይቕረታ ኣይገብር ነኢሉ ሒን ዝብል እሞኸዓ ኣገልጋሊ ዝኾነ እሞኸዓ ቤተ ክርስትያን ዝኸይድ ዩ ኣር ጆኪንግ ዩ ኣር ፕላይንግ ኣራውንድ ሁ ኣር ዩ ይቕረታ ኣይትገብርን ይቕረታ ዘይገብር ሰብ ክነግረኩም ተፈቕናንን ዕቡይን ሰብ እኒ ማርቆስ 11:25 ኣንብቦ እንታይ ይብል ንስኻትኩም ይቕረታ ተዘይገርኩም እቲ ኣብ ሰማይ ዘሎ ኣቦይ ድማ ኣቦኹም ድማ ይቕረታ ይገብረልኩምን ኢሉ ኣቦኻ ኮይ ንስኻ ግን ይቕረታ ስለዘይገበርካ እዚ ኩሉ ዕድመኻ ሰቢኽካ ኣገልጊልካ ሲኦል ተኣቱ ኢስ ኣ ሎስ ቢዝነስ ትዝክር ሓደ መዓልቲ ረአይዎ ይኹም እሞ ኣብ ዩቲዩብ ዴድ ፓስተር ኢን ናይጀርያ ዳት ወን ቱ ሄል ኢልኩም ኣብ ዩቲዩብ ኪኑ ረአይዎ ይኹም ራይንሃር ቦንኬ ኣብ ናይጀርያ ኸይዱ ንሓደ ቤተ ክርስትያን ናይ ምርቓት ግዜ ነይሩ ኣብኡ ፀዊዖም መክዕደም ከሎ ሓደ ፓስተር ኦኬ ምስ ሰበይቱ ተኸራሪዩ ኣሎኖ ኣለና ኮ ዩኖ ኩላህና ኮ ፐርፌክት ኣይኮነን ኣነ ሰበይተይ ተሕርቐ እናንኻ ይሕርቓ ስስስ ነውን ኖ ፐርፌክት መሪ ዝበሃል የለን ኦኬ ግን ይቕረታ ግበረለይ ኢላቶ ረጊሕዋ ኸይዱ እቲ ፓስተር ካብኡ እናዘወረ ከሎ ሲትቤልት ከምዚ ናተይ ሲትቤልት ረአይዎ ኣይነበሮን ኦኬ ምስ ሓደ ሮክ ፍሬኖ ተበንጢሱ ምስ ሓደ ከውሒ ተጋጭኡ እዚ መዘወሪ ኣፍ ልቡ ምስሓረሞ ብኣፍ ልቡ ደም ክወፅእ ጀሚሩ ካብኡ ሆስፒታል ወሲዶሞ ኣብ ኣምቡላንስ እናኸደ ከሎ ክልተ መላእኽቲ መፅኦም እዚ ናቱ ምስክርነት ነግረኩም ኣብቲ ዩቲዩብ ረአይዎ ይኹም ኦኬ ኣብኡ መፂኦም ኣፍካ ሕዚ ኢሎሞ ኣብዚ ከም ዘለና ከይትዛረብ ኢሎም መንፈሱ ሒዞሞ ወፂኦም ከይዶም ኣነ ህወተይ ካብዚ ክቕየር ጀሚሩ ድሓር እቲ መልኣኽ ኢዱ ከምዚ ገይሩ ምስ ኣበለ ሲኦል ተኸፊቱ
አኡ ፓስተር ፓስተር ፓስተራት ፓስተር ሐደ ፓስተር አብሲዮ ዘአቶ ወኸው ኸሎ ሰማዕኒ ይሩ በቃ ካበተ ክርስቲያን ሰራቆ ገንዘብ በቃ ንኸመልሶ ሪፋንድ ኸጎብሮ በቃ ኸመልሶ በቃ ዕድል ወሃበን ይሉ እው ይነሩ እዚ ሕጃ ኣይሰንብደካ ኣይፍራሓካ ፓስተር ተባሂሉ ካበተ ክርስቲያን ግን እንታይ ሰርቕ ነይሩ ገንዘብ ፀወታ የለን ኣይትስረቕታ ይልካ ኣነ ሓደ ግዜ ናብኣ ክመለስ እዮ እዚ ሳውዝ ኣፍሪቃ ዘለዉ ሰረቕ ትርኢኸዮም ኣለኻ ዴይላይት እኮዮም ዴይላይት ኣብ ደርባን ኣነ ሳውዝ ኣፍሪቃ ይነበርኩን ኣብ ዩቲብ ክንዮ ከለኹ ግን በቃ ነቲ ገዛ ማዕፆ ከፊቶም ቲቪ ኮምፒተር ገለ ሰሪቆም ይኸዱ ብካሜራ ክረአዮም ቶም ፖሊስ ካ ዩኖው በቃ ጅብ ከሄደ ውሻ ጮኸ በቃ እሳቶም ስኮድ እዮም ዝመፁ በቃ እዚኦም ንሲኦል ዝተሓፀዩ ሰባት እዮም ክርኦም ከለኹ ንሲኦል ሰራቕ ሰብ ሲኦል እዩ ዝኣቱ ሰራቕቶ ኾንካ ሲኦል ኢኻ ተኣቱ ንሳሓእቶ ሓሳዊ ሓማይ ሰራቒ ዘማዊ እዚ ደሪዝነው ኢኖ ሰማይ ተኣቱ ኒኻ ብክርስቶስ የሱስ ኢኖ ዶን ፕላይ ጌም ስለዚ እዚ ናይጀርያዊ ፓስተር እቲ መልኣኽ ዝወሰዶ ሓደ እንታይ ኢልዎ ናይ መጨረሻ ናይ ህይወትካ ዘመን ኔራ እንተትኸውን እስኻ ናብ ሲኦል ኢኻ ተኣቱ ኢልዎ ሽዑቱ ፓስተር ታይልዎ ኣነ ዳኣ ፓስተር እኒ ኣገልጋል እኒ ከመይ ለዚ ከኣቱ ሽዑ ኢልዎ እንታይ ኢልዎ ሰበይትኻ ይቕረታ ሓቲታተካ ረጊሕካ እያ ከይድካ ቕረታ ኣይገበርካ ኢልዎ ኣብዚኣ ዘላ ቦታካ ኣብዚኣ ምኾነት ነራ ኢልዎ ግን ንጀነሬሽን እንታይ ኢሉ ተዛሪቡ እቲ ኣልኣዛር ኣልኣዛር ሃብታምን ድኻን ከተሓዘልኩም እየ እንታይ ኢሉ ኣብርሃም ለሚኑ ኣሕዋተይ ኣለውን እሞ ሓሙሽተ ናብዚ ከይመፁ በጃኻ በጃኻ ከይደ ክዛረቦም ኢሉዎ ኖኖ ነቢያትን በዓል ሙሴን ኣለዎ ንዑም ይስምዖም ኢሉ ናቱ ፀሎት ተመሊሱ እየ ዝሰደካ ዘለኹ ኢሉ እቲ ምስክርነት እየ ዝነግረኩ ካብኡ እታ ሰበይቱ ነቲ ፓስተር መቸም ደቂ ኣንስትዮ ኣምላኽ ባርኽ ግን ኣይ ጊቭ ዩ ደ ክላፕ ደቂ ኣንስትዮ ኣምላኽ ባርኽ ግን ብጣዕሚ ብጣዕሚ ስኻትክን ንዓለም ተፀብቓ የሕዋት ይኽን ዘበና ኣንስቲ ኢሎም ዝፃረፉ ከምኡ ይኮንኩን ኣነ ደቂ ኣንስትዮ ኣምላኽ ይባርኽክን ኣምላኽ ብርኸብልክን በቃ ውፃ ኣይትተሓዛ ኤርትራውያን ኢትዮጵያውያን ደቂ ኣንስትዮ ውፃ ኣገልግላ በቃ በቲ ጎይታ ዝበለክን ማለት እዩ ኣጆኽን መንፈስ ኣምላኽ ኣባኽን ከሎ ከምቲ ተባዕታይ ዝኾነ ኣብ ደቂ ኣንስትዮ እውን ኣሎ ኣጆኽን ኢን ደ ኔም ኦፍ ጂዘስ ውፃ ኣብለክን ኣሎ ኢስ ዮ ታይም to get up and preach the gospel of Jesus kamzi baka dekenisyo baka agelgilanian baka antayda mino baka kishinan ksarhalka kishinalkan migib ksarhalkan aha kabde khotsalkan izu kabde khas utrokh gebralka awmri enta fatira dekenisyo excuse me baal katrin kulban raayan baal joyce mayer raayan what's the problem with you man ertrawian sawut what's your problem dekenisyo agelgilanian why ኣብ ልዕሊ ሰብኣይ ስልጣን የብላን we know that ሰብኣይ ርእሲ ግን ኣየገልግላን የኒ ኢልካ ሲ ከተደስክለን እስኻ ተዘይገልጊልካ እታ ሰበይቲ ተዘይገልጊላ ኣድጊ ወፂኻ ትንበያ እግዚኣብሔር ዝደሊ ዘሎ ኣቨለብል ቨዘል እዩ እምበር ሰብኣይ ጥራይ ተባሂልካ በቃ ኮርዒዳ በቃ ክሽነይ ተኣቱን ኢኻ በቃ ጫማ ያውፅለይ ካልሰይ ሕፀብለይ በቃ ሱ ኢልካ ኖ ካምኦን ማን ካምኦን ወይካፕ ቱ ደ ሪያሊቲ ግሎሪ ታ ጋድ ማን ካምኦን ደቂ ኣንስትዮ ኣጆ ክንውፃ ዝደቑሰክን ኣገልጋሊ ከይትሰምዐ ኣምታሊንግ ዩ ኣነ ብፌስቡክ ላይፍ የዛረቦ ዘለኹ ዝደቑሰክን ኣገልጋሊ እንዳሕትሰምዐ ኮንክን በቃ ተደቑስክን ይክንትተርፈ በቃ ጭቁናት በቃ ዲፕረስን ሓጎስክን ይኸይድ ከምና መፃኽን ይኽን ሓዳርክን ኣባላሽኽን ዘለኽን ዝፃረፉ ኣገልገልክ ዶ ትሰምዓ ንሰብኣይ ከተኽብርን እስኻ ድማ ከምኡ ዝፃረፉ ኣገልገልቲ ዶ ትርኢ ንሰበይትኻ ከዓ ጨቁና ከምኡ ዝበሃል ነገር የለን ሰበይትኻ ኣፍቅራ ሓዛ ፍተዋ ላብ ሀርኪሳ ዝፃረፉ ኣገልገልቲ ክሰምዕ ትእል ኣለኻ ዩ ኣር ዌስቲንግ ዮር ታይም ኣብ ገፅካ ሲ ጭቃኻ ልጥፍ ተብል ዘለኻ ከምኦን ማን ከምኦን ወይካብ ደቂ ኣንስትዮ ኤርትራውያን ደቂ ኣንስትዮ ኢትዮጵያውያን ኣምላኽ ይባርከን ኣይተሓዛን እየን ድሕሪ ሕጂ ኣይተሓዛን እየን ዩ ውል ሲ ኢት ኢን ደ ኔም ኦፍ ጂዘስ ኣይ ፕሮፌሳይ ዩ ውል ሲ ደቂ ኣንስትዮ ኤርትራውያን ዝወፃሉ ሰዓት እቲ ዲስ ኢዝ ደ ታይም ዲስ ኢዝ ደ ሞመንት
they will excel አጋንንት በእንኩወጽ ዝንበያ ኦኬ ወንጌል ዝሰብካ ዝምህራ አደቀንስቲዮ ኤርትራውያን ኢትዮጵያውያን you will see in the name of Jesus አይተሐዛነን ሰብኡት በእን መጽዩ በእን ወጽዩ አጋንንት ተወጻልካይ ነተን ዝናዓካ ነቀንስቲዮ ንሰን ጸልየን አጋንንት ተወጻልካን you will see it that's it it's done in the name of Jesus ስለዚህ እዚያ ጓለን ስቴቲ ናይጄሪያዊ 75 ሞተ ነትሬሳ ሒዛቶ ናቱ ራይንሃር ቡንኬ ኦኬ ናቱ ቡንኬ ዘላቶ ከተማ ኸይዳ ሬሳ ናይ 70 ሒዛ ክልተ ሰለስተ መዓልቲ ገይሩ ኣብዛ ዓዲ ሬሳ ሒዝካ ይትረይደር ኒኻ ዩኖ ምስ ሞትካ ንብረት ናይ መንግስቲ ኢኻ ትኸውን ኣብ ኣፍሪቃ ግን ኣይ ዶንት ኖው ዩኖ ሆም ዝበሃል የብሎም ንመስለኒ በቃ ነገራቶም ሰብኣይ ናብዚ ዝወስቶ ኢሎ ፖሊስ በቃ ኩሉ ፈቂዶምላ ራይንሃር ቦንኬ ትሬሳ ከም ዝመፅ ኣይፈልጥን እዩ ኣብቲ ቤተክርስትያን በቃ ሓድሽ ቤተክርስትያን ስለ ዝኾነ ናይ ምርቃ ይኸይዱ ቃል ኣምላኽ እዩ ዘገልግል ዘሎ ሽዑና ሓደ ሓንካስ ነዚ ሬሳ ሓልውልና ኢሎም ሞ ካብዚ ፓስተር ኣብ ሲኦል እዩ ዘሎ እዚ ደሞ መላእኽቲ ካብኡ ምሕረት ተገይሩሉ ተመሊሱ ምስ ተመለሰ ናብ ባዲኡ ከስተንፍስ ጀሚሩ ካብኡ እቲ ሓንካስ ዝሕልዎ ዝነበረ እዚ ሰብ እዚ ናብ ስትንፋሱ ምስተመለሰ ሬሳ እዩ ምስተመለሰ ምርኩሱ ገዲፉ ድግድግ ገይሩ እሱ ከ እግሩ ተፈዊሱ ማለት እዩ ራእይዎ እግዚኣብሔር ክፍውስ ከሎ እሱ ኣመዚንግ እግዚኣብሔር ሰርሖ ነገር ይዓጉሰካ እዩ ኣብ ፍንጩ ዝእትውልካ ምስ ሞትካ ሬሳ ገለ ኩሉ ሎ በቃ ሽዑ በቃ መፂኦም ሰባት በቃ ከይዱ ነጊርዎም እዚ ሬሳ ዝሃብኩምኒ ተስ እዩ ኢሉ ሰንቢዱ ኸይዱ እዩ መፂኦም ስዑ ኣክቹዋል ቪድዮ ትርአ ኢኻ ዴድ ፓስተር ዩ ኖ ኢን ናይጀሪያ ሁ ዳይድ ወን ቶ ሄል ኢልኩም ኣብ ዩቲብ ረአይዎ ኦኬ ካብኡ በቃ ክሳዱ ከምዚ ገይሮም ሒዞሞ በቃ ኣም ፊሊንግ ሃት ማይ ሃቡን እዩ ዝብሎም ዘሎ ከመይ ገይሩ ሰለስተ ዲ ኣርባዕተ መዓል ዝገበረ ሬሳሲ ከመይ ገይሩ ኣይ ፊል ሃት ዝብለካ ሃው ሬሳ ተኾንካሲ በቃ የለን ሙቐት ናይ ሰውነትካ ኢዝ ዚሮ ደድ ምክንያቱ ዘሪዝኖ ብላድ ፍሎው የለን ተርሞሜትር ናትካ በቃ ፓጎሜኖ ብልዎ ግሪ ፍሪዝ ኢኻ ትኸውን በረድ ኢኻ ትኸውን ኣነ ሞይተ ይፈልጥ ነ ግና ኣይሄርት ኣ ወንት ዳይ ማ ኣሄትማን ኣብተሊንግ ዩ ኣላቭ ላይፍ ፕሬዝ ጋድ ሽዑ በቃ ሓዊ ኣብ ሓዊ የፀኒሐ ኢሉ በቃ ክምስክር ከሎ ትርዮ ሽዑ መፅኡ ምስክርነቱ ነጊሩ ሕጂ እንታይ እቲ ነጥበይታ ኢልኩምኒ ይቕረታ ዘይምግባር ትኺላ ንስኦል እያ ትወስደካ እሲ ሸተጢልካ ኣብኣኻ ተኣቱ ስለዚ ሓወይ ሓፍተይ ኣብ ቤተ ክርስትያን ንዘለኻ እየ ዝዛረበካ ዘሎ ኣብ ቤት ኣምላኽ ንዘለኻ ተኮራሪኻ ንሓውኻ ዘይተዛርብ ገጽካ ከም ናይ ነብሪ ተነፊሑ በቃ እዚኣ ክሪኣ ከለኹ ኣየዛርባን እዚ ከምዚ ኮይ ገይሩ ቤተ ክርስትያን ዝበተነ ከምዚ ዝገበረ ሓዳር ዝበተነ ያ ኣይኖው ገይሮም መኾን ንኽእሉ እዮም ባት ፎርጊቭ ደም ፎርጊቭ ደም ከምቲ ክርስቶስ ይቕረ ዝበለልካ ንስኻትኩም ድማ እንታይ ይብለና ይቕረ ተባሃሉ ኮ ኢሉና ዘሎ ፎርጊቭ ወናናደር ንዓኻ ክጠዕመካ ዶክተራትካ እንታይ ይብሉካ ኣንብብዎ እዚ ኣብ ዩቲብ ካ እትረኽቦ ትኽእሉ ኣብ ጉግል ጀነሬሽን እንዲና ዘለና መብዛሕትኡ ሕማም ተተሓዘ ይቕረታ ዘይምግባር ዝብሎ በቃ ውሽጡ በቃ ቂምታ በቃ ሰብ ሰላም ኣይበለንን ኣኮ ነዚኣ ኮ ፅቡቕ ገይረላ ናብዚ ዓድም ፅያ ኮ ከምዚ ክሒዳትኒ በቃ forget it move life is worthy no remember the past በዓል ጳውሎስ ኮ ተቐጥቂጦም ብዳርባ ኣምኒ በቃ ከም ጉዱፍ ተቆፂርና እብለካ ኣምላኽ ኮ ኣብ ሓደ ፅሑፍ ከምብቦ ከለኹሲ ኣምሶ ኣመይዚ የፍርሓኒ ጳውሎስ ፅሑፋት ከም ጉዱፍ ተቆፀርና ይብል ዋይ ኢልካ በቃ ጉዱፍ ተቆፀርና ቀጥቂጦም ከምዚ እንዳጓሓፍ ደርብዮም ምኸይዶ ተገሪፉ ተፀሪፉ ናዕቢ ተገይሩሉ እዚ ኩሉ ሓዊስካ ወዲ ቤንጃሚን እዩ ዓሌት እስራኤላዊ ቤንጃሚን እዩ ክልተ ሰለስተ ቋንቋ ዝዛረብ ገማልኤል ኣትዩ ቴኦሎጂ ስኩል ተመሃረ በቃ ምሁር ገንዘብ ዘለዎ ኩሉ በዓል ስልጣን ዝነበረ ፍርቅለይቲ ቀጥቂጦሞ ኣመስጊኑ እዚ ኩሉ እንታይ ኢሉ ምንቲ ክርስቶስ በቃ ጉድፍ ቆፅሮ ኣለኹ ጓሓፍ ቆፅሮ ኣለኹ ንምንታይ ኢሉ ኣሎ ብመከሩ ሓብሮ ትንስኣይ ሓይሉ ክፈልጥ እዚ ንፈልጥኒ ኢና ንሕና ገና ኣብቲ ሓለዋት ሃበኒ ከረሜላ ሃበኒ ፈውሰኒ ተንብየለይ ኣዊና ዘለና
ጳውሎስ ግን ናቱ ድልየት እንታዩ አብ አጋንንት ሙጻ አብ ልሳን ምዝራ እዛ ሐሊፍ ወይ ሐለፋ ከባካትኩም ትንቢት ይዛረብ ቋንቋታት ይዛረብ ይሪዩ ለሰቆሮንቶስ ነግሮ እትናቱ ድልየት ግን ታይሉ ንክርስቶስ ብመከሩ ሐብ ኃይልቱ ሳይው ክፈልጥ እዚ ጎይታ ዝደልየና ዘሎ እና ግን በቃ ንሽተ ቀምሻ ደ ሐንኩላትኒ ኦ በተክርስቲያና ሆሪዮም ንኮ ከሆሪ ኸ መንበር አሰርተ ግዜ ገልዮ ማንተም ዘይበረሃሎም ሽማግሌታት አለው አም ሶሪ ቱ ሰይጣን ደቀንስዮ ዘይድግፉ ደቀንስዮ ወጥን ከዛረባ ከአንቀፈኹ ኸልዮ ሙ ፎርዋርድ ለክርስቶስ ናምናት ከጀማር እንደምዳምራ አይት ተአንቀፊ Praise God. Move, move. Move with the Holy Ghost. Move with the Spirit. Move. Hallelujah. As the Holy Ghost move. Move, you know, with the same speed as the Holy Ghost is moving. In the name of Jesus. Aite tahazi. Aite tahazi. Kamzi andiyan baddi lo mani. Azi abeta khrisyan kol loko ko baka. Ano ko da hannera. Ginman siyan baka. Lakhi fo mani. Ah, I'm not so bad. I'm just laughing, man. This is how we know I'm so bad. I'm not so bad. I'm not so bad. I'm not so bad. I'm not so bad. Don't allow it. Laugh at the devil of hell. Laugh at your situations. Laugh at your circumstances. Laugh at the devil. Laugh at corona. Laugh at death. Laugh at cancer. Laugh at Satan in the name of Jesus. Hey, praise God. Glory to God. Hallelujah. Glory to God. Binagar aitiskar. Bimanfas kudus waka wini sati ha sikhar. Be drunk in the Holy Ghost. I love it. I love it. I love it. I see myself one time. Woo! Abba taqarsiyan baka sabat bimanfas sikhiro modiqom. I love it. That is my desire. Nagar chanwon sabat zaykonu baka hukat ba'asiz gobu zaykonu taila. Holy Ghost. Fire. Fire of the Holy Ghost. Baka hawa hawa zichonu baka. Ahad ahwat baka taakimna baka. Bilissan bollo bitimbit bollo baka. Hawa manfas kudus bifqir taqatsats ilka. Hawa hafta ilka tahawa qifka. You know? ወንድሞች በህብረት ሲቀመጡ ሃሌሉያ ዘንመዝሙን ብቻሉ ናይ ተስፋ ያጋቢሶ ኖዋ ሐዋት በሐደ ሐቢሮን ከነብሩ ከንደይ ሰናይ ጥዑምን እግዚአብሔራው በረከትን ህይወትን አዚዝሉ ሐወይ ተመለስና በህብረት ናብቲ በቃጥዕና ዘሎ ህብረት ተመለስ ሽማግሌ ሆሪን ፓስተራ ሆሪን ከንደይ ኢትስ So okay, the hand, baka ma'abayt khunalka. Glory to God. Saagin b'manfas tamala. B'tsolot tamala. B'tsolot. N'gal amlach. Alamaw timnit kihidka. N'guitan nara akha. Atahasas baka. Samayawi inna khuna. Idka iyu. Ayayi fatan. Konka baka. B'khullu tuguh. Tuguh kun b'khullu. B'ullu nagar kdigih tukhuni. Hakka ayayt khun. B'manfas tqaz azal. Be fervent in the spirit. That's all not nqah. Baka, you know, tzadiq b'imnat. Ina b'riz b'laka. Namsu d'hri t'khon, t'khadat gen, ayy haqwa s'ni ilika nab imbako. Haka, n'armit kid. Harasub n'd'hri t'ar'a ha'am ba'al demas t'khada, yighi. S'ha gen, e'intiqa ab Christos. In the cross. On Jesus. Hallelujah. Praise God. Praise God. S'lazi. ናይ ሎም መዓልቲ ትምህርትና ኢት ዋስ ሶ ወንደርፉል ሸር ግበርዎ ገሊኹም እኳ ሸር ኣይትገብሩን ኢኹም ናይ ሳንያ ምሻሎ ቀደም ኣስመራ ከለና በለስ በሊዕኻ ከይከፈልካ ሳንያ ንሃድም ነርና ኣም ሶሪ ቱ ሰይዳት እቲ ቀደም የለ ኣነኦም ይገብርኒ ሕጂ ስተፍ ትሱ ስርኪ ኦኬ እጃኻእዚኣ ቃል ኣምላኽ በሊዕኹም ተኻፊልኩም ኣነ ኸማን ገንዘብ ሃቡኒ ኢለ ይፈልጥኒ ነቨር ነቨር ፕሬዝ ጋድ ነቨር ኣስ ግን ሸርክ በርወን ጸልዩ ላይ እዚ አንተ ላይ ዝብል አነ ሸርክ በርዎ ናብ ግሩፕ በርዎ ኤርትራውያን ኢትዮጵያውያን ትግርኛ ተዛረብቲ ወንጌል ክሰምዑ ህዝብና ህዝብ አምላኽ ሳን ፍልጠት ይጠፋሉ ኣሕዋተይ ቃል ኣምላኮም እዩ ዝብል ማይ ፒፕል ዩ ኖው ፐሪሽስ ፎር ዘ ላክ ኦፍ ኖውለጅ ጎይታ ይባርኽኩም ብጎይታ ኢየሱስ ክርስቶስ ኣዝየ ዘፍቀረኩም ኣሕዋተይ ኣይ ላቭ ዩ ሶ ማች ፍቕሪ ኣምላኽ ብዝሓልኩም
ሰላም ክርስቶስ ይብዛሃልኩም፣ ህብረት መንፈስ ቅዱስ ይብዛሃልኩም። በሓዳርኩም ተባረኹ። ሓዳር ዘይገበርኩም እግዚአብሔር በቃ ራይት ፐርሰን ይስደደልኩም። ፕራይዝ ዘ ሎርድ፣ ፕራይዝ ጋድ፣ ፕራይዝ ዘ ሎርድ ኢን ዘ ኔም ኦፍ ጂሰስ ኖምብረ ደል ሄሱስ። ደቁም ተባረኹ ይኹኑ። ንደቅና እስ ኢኖ ንጸል የሎም ብዙሓት ኣንስት ኣለዋ ብዙሓት ኣደታት ኣብ ኤሮጳ ብህላ ኣብ ኤሮጳ ኣሜሪካ እውን በቃ ኣብዚ ምዕብል ሃገር ዝበሃላ ብዙሓት ኣደታት በቃ ዝበኽያ ዝሓዝ ሰቡት ኢኖ መብዛሕትኡ ግዜ ኢኖ ደቂ ኣንስትዮን ምስ ደቀን ኮነክሽን ዘለዎ እግዚኣብሔር ከምኡ ገይሩ ፈጢሩ። ዋላ ኣብዚ ናይ ኣኒማል ኪንግደም ተሪኢኻዮ ኣንበሳ በቃ ኣውሊዱ በቃ የለን ቶም ደቁ ሓንሳ እዮም ዝርእይዎ ተኣደግን በቃ ነቶም ደቂ በቃ ከይብልዑ ከየብሉ ኢላ በቃ ትሕልዎም ግን ኣንበሳ ኢኖ ምሽ ተባዕኻ ትብሎ ግን ኣነ ሶሪ ከነግረኩም ኣንበሳ ዓሻ ኣኒማል እዩ። ምክንያቱ ኣዛብ ረአይዎም ናሕድሕዶም ኣይባላልዑን እዮም ምስ ሞቶ ክበልዑ ክእል እየ ትዝብ እዩ ቁፅሮም ብዙሕ እዩ። ኣንበሳ ግን ቁፅሩ ውሑድ እዩ። ንምንታይ ካብ ካልእ ሰብ እንድሕ ካብ ካልእ ወሊዳቶ ኣንበሳ እሞ እንድሕ ነቲ ሰብ ኣይቀትልዎ ነቲ ደቃ ኸይዱ እንታይ እዩ ዝገብሮም ንኩሎም እዩ ዝበልዖ በቃ ናተይ ደቂ በቃ ዘውልደኪ ኢሉ it's just you know foolishness anyways እና ያሕዋተይ ናይ ዓለማዊ ትምኒት ክሒድና ብፍቕሪ እናተመላለስና ኦኬ ብፍቕሪ እናተመላለስና ንሓውኻ ይቕረታ እናገበርካ ዘሕርቁኻ ዕሕር ዘብሉኻ ኣለዉ ዶ ብጣዕሚ ኣለዉ እምበር ኣነ እንታይ ደ ዝገብር መስለኩም ንሕሰብ ሓደ ከምዚ ሕርቅ ኣቢለኒ ነቲ ዘሕርቐኒ ነገር ንጆክ እየ ዝቕይሩ ሽዑ ኣይጀስ ላፍ በቃ በይነይ ክትለ ትስሃቅ ዳስ ዋት ኣይ ሃብ ቱ ሉክ ያንግ ምክንያቱ እንድሒ ታንክ ዩ ሳቤላ ኪፕ ሻይኒንግ ኣይ ላይክ ዛት ቶ ፖዚቲቭ ኤን ራይቲንግ ድማ ንምንታይ መስለካ እንድሕ ፀርፀር ኢልካ ኢኖ ትማል መፅሓፍ ምሳሌ ኖኖ መክብብ ደ ዘንበቦ ነረ ኣብቲ ማሕደር ናይ ዓሻ ኩራ ኣሎ ይብለካ ክንኩሪ ከለና ዕሽነት ኩራን ዕሽነትን ዝተተሓዘ እዩ። ስለዚ ኣዋተይ ሪላክስ ግበር እዛ ዓለም እዚኣ ሓንሳ ተረኣየና ንሓልፋ። ስለዚ ንሕና ብመንፈስ ትጓሃት ንኹን ምሻሎ ትማል ተዛሪበ ብክርስቶስ ዝደሓነ ሓውኻ ኣፍቅሮ ብክርስቶስ ዝደሓነ ሓፍትኻ ኣፍቀራ ናታ እንከን ናታ ኔጌቲቭ ናቱ ኔጌቲቭ ነገር ኣይትድለ ሓወይ ኣይትድለ። ምናልባት ነጊረኩም ኳ ኣሕዋተይ ኢኖ ንሕና ነቲ ኢንተርነት ሰምዕዎ ዘለኹም ረሳሕ ነገር ንኸፅሪ ኣነቲ ትምህርቲ ዝበኩም ዘለኹ እስ ገሊኦም እንታይ ብሉ ሬማ ዘበሉ ኣመንቲ ሲኦል እዮም ዝኣትዉ ይብለካ ሕጂ እዚ እንታይ እዩ ስ ጋርቤጅ። ከምዚ ዓይነት ስብከት ንሕሰምዑ ኣለኹም ኮይንኩም ዮ ወስቲንግ ዮር ታይም ሬማ ኣሕዋትና እዮም ኣመንቲ ብጣዕሚ ዳይናሚክ ዝኾኑ ኦኬ ምሉ ወንጌል ኣሕዋትና እዮም ቃለ ሂወት ኣሕዋትና ሉተራን ብጎይታ ዝኾኑ ኣሕዋትና ከንሻ ብጎይታ ዝኾኑ ኣሕዋትና ካቶሊካውያን ብጎይታ ዝኾኑ ተሓድሱ ኦርቶፔንተ ኦርቶዶክስ ኣሕዋትና እዮም ካብ ኩሉ ዝደሓነ ኣለዎ ጎይታ ባፕቲስት ኣብ ጎይታ ዝደሓኑ ኣለዎ ምናልባት ብልሳን ከምዚ ከማይን ከማኹም ከይዛረቡ ክእሉ ግን ንጎይታ ዘፍቅሩ ኣለዎ። ስለዚ ጴንጣ ጥራይ ኣይኮነን ድሒኑ ኣብታ ጴንጣ ከዓ ኩሉ ክፍልፍል ዝበለ ነና ከዓ ወፂና ካብቲ ሃይማኖት ቀደም ወፂና ኣነ ዶንኬር ዳብ ሬማ ፀዋዓኒ ሬማ ኣሕዋትዮም ኣገልግለ ምፈልጥ እየ ምስ ብሉ ወንጌል ሕብረት ኣለኒ ምስ ቃለ ሂወት ሕብረት ኣለኒ ምስ ካቶሊካውያን ሕብረት ኣለኒ ምስ ኦርቶዶክስ ሕብረት ኣለኒ ምስቲ ጎይታ ናይ ብሓቂ ዘፈቀር ሕብረት ኣለኒ ኣብ ኖ ፕሮብለም እግዚኣብሔር ሓር ኣውፂኒ ኣይትተኣሰር እሞዚ ኮ ከምዚ እዩ ዝኣምን እዞም ኣይ ዶን ሪሊ ኬር ኣነ ንክርስቶስ እየ ዘርኢ ኣይ ሉክ ፎር ጂዘስ ቀድመይ ሓንቲ መኪና ኣላ ኣይ ላቭ ጂዘስ ዝብል ሪኢኻ ምዛ መልእኽተይ ተኸይዳ በቃ ኩልኹም እስኪ ንጎይታ ኢየሱስ የፍቅሮ ኢልኩም ፀሓፉ ግሎሪ ቱ ጋድ ኢን ዘ ኔም ኦፍ ጂዘስ ጎይታ ይባርኽ ክሳቤላ እንታይ ዳ እሞ ክንገብር ኤርትራውያን ኣሕዋትና ሲ ኤንካሬጅመንት እዩ ዘድልዮም ኢኖ ህዝብና ብፀበባ እናሓለፈ ኣይትወቕዖን ኢኻ ኢኖ ሙሽሙሽ ኢልካ ኣይትፀርፎን ኢኻ ጌርኣውቲ ኢለካ ኣለኹ ኢለካ ዋሓፍ ኣይትብሎን ኢኻ ንህዝብኻ ኣጆኻ ኢኻ ትብሉ ንዓይ ጎይታ ከምኡ ድምፂ ይስምዐኒ ናይ መጀመርያ ድምፂ ሰማዕኽዎ ኣጆኻ ዝብል እዩ። ስለዚ ኣብ ውሽጠይ ጎይታ ኣጆኻ ዝበለሰ ዘሎ ኣነ ኸዓ እቲ ውሽጠይ ተመለየ ህዝቢ ኤርትራ ኣጆኻ ህዝቢ ኢትዮጵያ ኣጆኻ
ስለዚ ንሕና ናይ ዓለም ብርሃን ኢኻ ብርሃን ካብርህ ደበስ እዝዮትካ ንጎይታ ጥራይ ሰዓብ ኣፍቀር ኩራ ምንፅርፃር ክፍኣት ሕሜት ባእሲ ምክፍፋል ከንቲ ውዳሴ ኩሉ እዚ እንታይ ክበሩ ኣልግሶ ሪሙቭ ኢት ሪሙቭ ኢት ኢን ዘ ኔም ኦፍ ጂሰስ ሪሙቭ ኢት ከምቲ እግዚኣብሔር ብክርስቶስ ይቕረ ዝበለኩም ይቕረ ተባሃሉ ተደናገፅክን ተለዋሃትን ኩኑ ሪኢኹም ሞም ኣለኹም ቆልዑት በቃ ከድንጉፁ ከለዉ ደንጋፂ ኹን በቃ ደንጋፂ ዩ ኣንደርስታንዳት ደንጋፂ እምበር ከምዚ ምሻ ኣሎ በቃ ኣነ ናይ ኩራ ፀጋ እዩ ዘለኒ ኢልካ በቃ ኩራኻ ስጋዕ ካብ ርሑ ክንሰምዖ ከይተብለና ሰሓቅ ስኢልካ መን ሰሓቅ ጁስ ላፍ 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 ኦኬ እዮብ 822 ንረአዮ ኣብ ግዜ ፀበባን ጥሜትን ክትስሕቕ ይኻብለካ እዮብ 8121 እዮብ 522 ጀስ ሰሓቕ መን ኣብ መዓልቲ ኣብ ዓለም ዘለዉ ከማን ዶክተራት እንታይ ብሉኻ ሰሓቕ ብሉኻ ስኢልካ ክትኢልካ ሰሓቕ ስኢልካ ገዛኻ ተዓፂኢኻ ሰሓቕ መን ስኢልካ ወይከ ዘስሕቕ ርኢኻ ኣነ ሓደሓደ ግዜ ኣም ሶሪ ክነግረኩም እዚ ከዓ ዓለማዊ ከይትብሉ ሓደሓደ ግዜ ሕጂ እኳ ዳርያ ገዲፍ እየ እምበር ናይ ሱዝኒኖ ይርዮ እቲ መርገም ቃል ዝዛረቦ ገለ ንሱታት ገለ ኣይብሎን እየ ግን እቲ ምሻለካ ደስሕቕ ነገር ክርኢ ከለኹ ኣጃስት ላቭ ኢት ኣጃስት ላቭ ኢት ብጣዕሚ ብጣዕሚ እየ ዘፍቅሮ ንኽድሕን ይፅልየሉ ከዓ ንዑ ጃስት ደስሕቕ ነገር ኢኖ ፀርፊ ዘይብሉ ገለ ዘይብሉ ምሻለካ ደስሕቕ ነገር በቃ ንስኢሉ ስኢልካ ትስሕቕ ሳምቡኻ ሲ ንምንታይ እዩኖ ካርቦን ዝመልእ በቃ ፀርፀር ኢልካ ሲ በቃ ክትረአ ከለኻ ሲ ከምዚ መንፈሳዊ ትመስል መንፈሳዊ በቃ ከምምሻ ኣሎ ኣብቲ ኣይዶኖ ባህልና ይመስለኒ በቃ ሰብኣይ ፅዋ ክኾውን ኣሎ ፅውግ ክትብል ከለኻ ሲ ከምዚ ምሻ ኣሎ ትኸብር መስለካ ኣነ ኸ ከምኡ ይኮንኩን ዝገርመካ ብተፈጥሮይ ኣጀስ ላብ ላፍተር ኣደይ ሰሓቂትያ ነራ ኣቦይ ሲርየስ እዩ ነይሩ መምህሪ ነይሩ ኣቦይ መፂኢ ተባሂሉ ማለት ኩላ ተኽብር ዋላ ኣብ ሞታቱ ዝዓብኦ እዮም ብደንብ ዘኽብርዎ ኣምተልንግ እዩ መምህሪ ነይሩ ሲርየስ እዩ እና ግን ኢኖ ነቦና ነስሕቆ ነርና ኣነ ንሓወይን ኮይንና ውጅስ መኪም ላፍ ወላ ሕጂ ኩሉ ዝገበርናዮ ጆክ ገሊኡ ስለ ዘይፈልጦ ኣጀስ መኪም ላፍ በቃ ብዝተረኸብኩ ንሓፍተ የስሕቃ ዕሩኽቲ ናብዓል ኪንግ መብሬ ኪንግ ማርዮ ኣብዚ ኣሜሪካ ምስ ተራኸብና ዊ ኢንጆይ ኢት ከምዚ በቃ ምሻሎ ኣኼባ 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 በቃ ስኻ ከምዚ ጌርካ ፅናሕ ከርእካ ስኻ ከምዚ ገበርካ ግና ፈና መን ንሱ ገዲፍና የመፂእና ኣለና ከምዚ ሓደ መዓል ዝበሎ ሓደ ሓደ ጫና ማላዋላ ጫዳ ማዳ ገዲፍና ኣሎም መፂእና ኢና ጃስ ላቭ መን ገሊኹም ኣንተሊንግ እዩ ንገሊኹም ንመብዛሕትኹም ብዕድሚ ዓብየኩም እየ ግን ኣይ ሉክ ያንግ ቢካዝ ኣይ ላቭ ኤኒቲንግ ኦፖርቹኒቲ ረኺበ ሕጂ ሓደ ኢትዮጵያ እንታይ ኢለኒ ኣንተ ኮ ሰም ኮ ባሂልኖ በቃ እንዲስቅ ምታደርገው ኢሉኒ ታድያ ታድያ ክገብር እሞ ኣነ ኣብ ጠቃይ ተቐሪብኩም ሰሓቅ እያ በቃ በቃ ዩኖ ጃስ ቁም ነገር ኣለኒ ኣፍኮርስ ሰብ ፀልየለ እንተኢሉ ምኸረኒ እንተኢሉ ንመክር ባዕዳ እዚኣ ተድልያ ሕማቕ ተርአ እዚኣ ፅብቕቲ ይኮነት ንዓኻ ኣውፅአ ዝዛረብ ኖ ሕጂ ተምሃሮ ክምሮም ከለኹ ገለ ተርአ ኖ ኢሚድትሊ እየ ዝብሎም ኖ ዳስና ዩኖ ገሊኡ ናይ ሰይጣን ሲምቦል ክገብሮ ከለዉ ናይ ኣጋንንቲ ስለ ዘይፈልጦ ኖ ዳስ ዲሞኒክ ሕጂ ገሊኦም ይድንግፁ ገሊኦም ከዓ ይስሕቡ ሶ እንታይ ዝብለኩም ዘለኹ መስለካ ኣሕዋታይ ላፍ ላፍ ሪላክስ ግበር ሪላክስ ሪላክስ ሰብኣይን ሰበይትን ስኢልኩም ስሓቁ ኣነ ዕጅን ሰበይተ የስሓቀ ኣነ ሞር ዘስሓቀ ሰን ሓደሓደ ግዜ ተስሕቀኒያ እቲ ዘስሓቅክዋ ብገለ ጠውያ መፅያ ተስሕቀኒ ባት ኣም ዶ ሞር ኣም ዶ ዋን ሁ ሜክ ላፍ ግሎሪ ተጋድ ኣይ ላቭ ላፍተር ኢን ዶ ሆሊ ጎስት ስሓቅ ዝመስሎ ንዓይ ምግበ እዩ ኣምላኽ ስሓቅ ስለ ዝፈጠርካ ጎይታ የመስግነካ ኣሎ ዓለማውያን ረአይዎም ኢለኩም ኮ ዶክተራት ስሓቁ እዮም ዝብሉካ ትስሕቅ ስኢልካ በቃ ወላ ሃላይ ዓንጃልኩን በቃ እሞ ክስሕቅ ከለኹም ተረአዩኑ ኸ በቃ ሰባት እንታይ ክብሉን እዮም ተጸሊሉ ወላ ዓደይ ትፅለልን ኢኻ ብኹራ ኸማን ተጸሊልካ ኣለኻ ብኹራ ረአዮ ገጽካ እንታይ መሲሉሉ ፃዕዳ ጨጉሩ ውፅኢካ ኣለኻ በቃ ከፊእካ ኣሎ ገጽ ሓምለ ሰነ መሲልካ ኣለኻ ዋይ ዋይ ከምዚ ሕጂ እግዚኣብሔርኮ በቃ ኣብ ሰማይ ኮይኑ ዝቑጣዕ ኣምላኽ እዩ
ዝቁጣዕ በርቀን በቃ ገለን ገይሩ አባጅጎ በቃ ጥዋዕ ጥዋዕ ዘብል ኣና ኣባጅጎ ኣምልኽ ነይ መጀመርያ ኣባጅጎ ኣጋንንቲ መን ኣርዞም ልኹ ኣምላኽ ናይ እስራኤል ኣምላኽ እዩ ፕራይዝ ጋድ ኣነ እንታይ ከምዝደሊ ቅድሚ ዕጂ ነጊረኩም እዩ ኣነን ጎይታን ኮይንና ክንስሕ ቱላፍ በቃ ክልቴና ዓው ኢልና ንሳእ ከለና ዓውንቲ ሲ ምስ ኢየሱስ ኮንካ ትሳዕ ከለካ ተሕጎስ ከለካ ጎይታ ኣይ ላቭ ዩ ኢልካ በቃ ሕቡፍ ኣቢልካ ስዕም ክተብሎ ከለካ ሃባውታት ገሊኹም ሕጂ ትፈርሒኹም እዚ ቆልዓ እዚ ገለ እዚ ናብ ገለ መርሓና ኣሎ እዚ በቃ ፀሎት የድልየ እዚ በቃ ኢልኩም ፆምን ፀሎትን ከይተኣት ፆምን ፀሎትና የድልየኒ ኣም ጀስ ተሊንግ ዩ ኣይ ላቭ ፕራይዝ ጋድ ግሎሪ ተ ጋድ ግሎሪ ተ ጂዘስ ጎይታ ይባረኩም ተ ግሬተስት ሚራክል ኢዝ ሳልቬሽን ሰብ ጎይታ ቀበል ከሎ ጎይታ ንዓና ብልበይ ምእንቲ ሓጢኣተይ ድኽነተይ መርገመይ ኣብ መስቀል ሞይትካ ኢኻ ምእንቲ ፅድቀይ ድማ ኣብ ሳልሳይ መዓልቲ ካብ ሞት ተንሲእኻ ኢኻ ናይ ህወተይ ጎይታ ገይረ ቀበለካ ኣለኹ እዚ ኢልካ ተጸሊኻ ኣድሕሪኻ ኢትስ ቨሪ ሲምፕል ሳልቬሽን ኢዝ ሲምፕል ኢዝ ፔይድ ባይ ደ ብላድ ግበር ኣይትግበር ተኾርመይ ተጨበጥ ሽምዓ ብርህ መቑፀር ይሓዝ ብኸምኡ ትድሕንን ኢኻ ዘድሕነካ is the cross the blood of Jesus እቲ ምንታ ኣስበሰሰ ደም ተቐበሉ ኣኽቢርካ ሓዞ ምእንቲ ህይወት ንበር ብፍቕሪ ተመላለስ ናይ ሎማዓል ትምህርትና ንኢየሱስ ተፍቀሮ ትብል ትምህርቲ እያ ፕሊስ እዚኣ ዋን ኦፍ ደ በስት ቲችንግ ዝመሃርኩ እያ እሞ ፕሊስ ፕሊስ ኣይ ደግ ዩ ብምሕረት ኣምላኽ ሸር ግበርዋ ዳስበላ ኣስኪ ሸር ግበርዋ ኣምላኽ ብሪ ኸብልኩም ሻሎም ምሽቦኻ ኢየሱስ ጎይታ እዩ ካበ ፕሮዳክቲቭ ደይ እስኪ ክንደይ ሰባት ሸር ከም ዝገበርኩም ክርአ ፕሊስ ኣይ ውል ሲ ኢት ኦኬ ክንደይ ሰባት ሸር ከም ዝገበርኩም ኣይ ውል ሲ ኢት ኦኬ ሸር ግበርዋ እንታይ ተማሂርኩም ከዓ ፀሓፉለይ ፕራይዝ ጋድ ፀሎ ዘድለየኩም ኢምባክስ ግበሩ ኦኬ ስሓቅ ተማሂረተ ኢልኩም ስሓቅ ፀሓፉ ጎይታ ይባረኩም ሻሎም ሻሎም ዩ ሃቭ ኣ ብለስድ ደይ ብጎይታ የሱስ ክርስቶስ ኣዝየ ፍቀረኩም ዩ ኣር ማይ ብለሲንግ ሻሎም ባባይ